ራድዮ ብሪክስ ነስሐ ጊኽ ኣፍሪቅ ይኹል ጋብሊነ ውጠለቕ ሰኹ። عبر الإنترنت باللغة العربية. እዚ ሬድዮ ቀርኒ ኣፍሪቃ እዩ። ሬድዮ ቀርኒ ኣፍሪቃ ዝተፈላለዩ መደባት ሒዙ ክቐርብ መደባቱ ከም ዘጻፈፈ ንኹሎም ሰማዕቲ ነበስር። ዞባ ቀርኒ ኣፍሪቃ ብስትራቴጂካዊ ኣቀማምጥኡ ምስ ዕድልን ብድሆን ካብ ዝፋጠጡ ዞባታት ዓለምና ኣብ ቀዳማይ ደረጃ ይስራዕ። ኩልኹም ተኸታተልቲ መደብ ናይ ቀርኒ ኣፍሪቃ ሬድዮ ዝኾንኩም ብሃናጺ ርእይቶታትን ሕቶታትን ብታሪኽን ባህልን ስነ ጥበብን ክትሳተፍዎ ኣቐዲምና ንሕብር። ሬድዮ ናይ ቀርኒ ኣፍሪቃ። Horn of Africa Podcast. ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ቀኒኹም? ናይ ሎሚ መደብና ብዛዕባ ሓድሽ መደብ ሆርን ኦፍ ኣፍሪካ ራድዮ ብዛዕባ ቁሩብ ሓበሬታ ንኽህብ ቀሪበ ኣለኹ። ከምኡ ከዓ ብዛዕባ እቲ ናይ ፍርያት ወይ ፍሬ ናይ ሓባር ስራሕ እንታይ ይመስል ኣብ ዝሓለፈ 2 ዓመት ሆርን ኦፍ ኣፍሪካ ቲቪ ከታትልዋ ኣለኩም። መደባታ ከዓ ዝተፈላለዩ ቋንቋታት ዝቐርብ ዝነበረ። ሕጂ ኣነ ገለ 2 ወርሒ ገይረ ኣለኹ ኣብዚ ቋንቋ ትግርኛ ዘቕርቦ ዝነበርኩ መደባት ተኣልየ ነይረ። ኣብ ካልእ ስራሕ ኢለ ስለ ዝነበርኩ ምስ ሆርን ኦፍ ኣፍሪካ ወይ ከዓ ሆርን ኦፍ ኣፍሪካ ኒውስ ቲቪ ኣብ ምንታይ በፂሑ ኣሎ፣ ከመይ እቲ መደባት ሕጂ ንሓስቦ ዘለና እንታይ ይመስል ብዝብል ሎሚ ገለ ፍርቂ ሰዓት ቋንቋ ትግርኛ ፀኒሕና ከዓ እቶም ብፆተይ ዝተፈላለዩ ቋንቋታት ከቕርብዎ ስለ ዝኾኑ ከመይ ትኾኑ ክብል መፅየ ኣለኹ። ቀዳማይ ነገር ብዛዕባ ናይ ራድዮ ሆርን ኦፍ ኣፍሪካ ብኢንተርኔት ብዙሓት ሕጂ ገለ 10 ደቂቕ ወይ 5 ደቂቕ ዝኾኑ ብዝተፈላለየ ቋንቋታት ቀሪቡ ኣሎ ኣብቲ ቻናል ናይ ሆርን ኦፍ ኣፍሪካ ቲቪ። ገሊኹም ርኢኹምዎ ትኾኑ፣ ዘይረኣይዎ ከዓ ሕጂ ንኽርእይዎ ወይ ንኽሰምዕዋ ነዚ ሓድሽ መደብ ተተሒዙ ዘሎ ተስፋ ንገብር። ራድዮ ኢንተርኔት እንታይ ይመስል ኩሉ ሰብ ንሕና ዘይኮናስ ዓመታት ገይሩ ኣሎ ማለት እንታይ እቲ ካባና ዝጥለብ ናይ ቴክኒካዊ ይኹን ወይ ከዓ ማለት ሓይሊ ራድዮ ካብ ቲቪ ፕሮግራማት ነቕርቦ ዘለና ብዙሕ ዝፍለ ኣይኮነን። ግን ኣብቲ ናይ ራድዮ ካልእ ኣገባብ እዩ። ዓቕሚ ከዓ ዘድልዮ እዩ። ቴክኒካዊ ዓቕሚ ብፍላይ ከዓ ያኒ ብዛዕባ ናይ ቴክኒክ ብዙሕ ተመክሮ ስለ ዘይብለይ ከባቢ ዓመትን ፈርቓን ብዛዕባ ሆርን ኦፍ ኣፍሪካ ነካይዶ ዝነበርና ስራሓት ብሓደ ሰብ ከዓ ክኸይድ ኣይኽእልን። ኩሉ ሻዕ ኣነ ዝብሎ እቲ ፍሬ ናይ ሓባር ስራሕ ስለ ዝኾነ ደጊምና ደጋጊምና ነቕርቦ ዝነበርና ከዓ ማለት ሰለስተ ወለዶ መንእሰይ ኣለውና ብዕድመ ዝደፍኡ ከማይ እዚኦም ሕጂ ካብቲ ጀመርናሉ መዓልቲ ብተወፋይነት ዝሰርሑ ማለት ከባቢ 30 ቁፅሪ ማለት ቁፅሪ ብዙሓት እዮም ማለት። ቀንዲ ንምንታይ ኢና እዚኣ ሕቶ ኩሉ ሻብ ማለት እዚኣ ሆርን ኦፍ ኣፍሪካ ዘይኮነ ሆርን ኦፍ ኣፍሪካ ኒውስ ኤጀንሲ ቅድሚ 32 ዓመት ክትምስረት ከላ እቲ ቀዳማይ ሕቶ ትቐርበልካ እንታይ እቲ ዕላምኡ ዝነበረ እኹል ናይ ዜና ኣሎና ምስኦም ኮንኩም ዘይትሰርሑ ዝብል ብዙሕ ሓሳባት ቀደም ኣብ ግዜ ገድሊ ስለ ዝገበርና ድሓን ሸለል ኢልካ ኩሉ ኤርትራውያን ብፍላይ ኣብ ዲያስፖራ ዘለዉ ለይትን መዓልትን ማለት ንሃገሮም ኢሎም ይሰርሑ ነይሮም። ሕጂ ኣብ ዓለም ኩሉ ብሓባር ክተስርሖ ኣይከኣልን እዩ። ኣብቲ ማእኸላይ ምብራቕ ዘሎ ናቶም ናይ ናብርኦም ፀገማት ኣለዎም፣ ኣብ ኣፍሪቃ ዘሎ ከዓ እቲ ከዓ ቀደም ኣብቲ ግዜ ንሕና ናይ ፕሪንት ሜድያ ንሰርሕ ከለና ማለት ከምዚ ሕጂ ዘሎ ዕድል ኣይነበረን። ዋላ እቲ ኮሙኒኬሽን ንርእሱ ብደብዳበ ይኹን ወይ ከዓ ቀደም እዚ ናይ ፋክስ ዝበሃል ቴሌክስ ዝበሃል ኣብ 80ታት ዝነበረ ኣዝዩ ማለት እቲ ርክባት ኣብ መንጎ ኤርትራውያን ኣብ ዲያስፖራ ዘለዉ ምስ ሃገሮም ወይ ከዓ ኣብ ሜዳ ከለዉ ርክባት ንኸካይዱ ኣፀጋሚ ነይሩ። ሎሚ ግና ካብ ገለ 20 ዓመት ኢንተርኔት ወይ ከዓ ቴክኒክ ናይ ሶሻል ሚድያ ክጅመር ከሎ ንኩሉ ሰብ ማለት ኣብኡ ክነጥፍ ቀሊል ነገር ኮይኑ ይስምዓኒ። ብፍላይ ከዓ እዚኦም ኣብ ኣሜሪካ፣ ኣብ ኤውሮፓ ወይ ከዓ ገሊኡ ማእኸላይ ምብራቕ ዘለዉ ኣይፅግሞምን እዩ። ብፍላይ ከዓ መንእሰይ ሕጂ ኣድላይነቱ እንታይ እዩ ክበሃል ከሎ ኣብ ቅድሚ ኣብቲ 1989 እዚኣ ሆርን ኦፍ ኣፍሪካ ኒውስ ኤጀንሲ ክትምስረት ከላ ኣድላይነቱ ንሕና ኤርትራውያን ስለ ዝኾንና ማለት ንገድሊ ህዝቢ ኤርትራ ነቲ ኣብቲ መደብ ተፀሚድና ንሰርሕ ዘለና ማለት እዩ። ተጠቃምነት ከዓ ንሕና ከም ኤርትራውያን ሽዑ ዝተፈላለየ ፓስፖርታት ሒዝና ኣለና ማለት እቲ ናይ ኢትዮጵያ ዘይሓዘ ናይ ሶማል ሒዙ፣ ገሊኦም ከዓ ናይ ፓስፖርት ናይ ኢትዮጵያ ዝጓዓዙ ዝነበሩ ኣፀጋሚ ነይሩ። ከም ሃገር ከዓ ሽዑ ማለት ኣብ ገድሊ ስለ ዝነበርና ከም ኤርትራዊ ጌርካ ኣብቲ ናይ ትእቶ ቦታታት ከምዚ ናይ ዩናይትድ ኔሽን ወይ ኮንፈረንስስ ዝግበር ከሎ ብሓባር ንዓኻ ዘቕርበካ የለን። ንሕና ነቲ ከም ፅላል እዚኣ ሆርን ኦፍ ኣፍሪካ ከም ፅላል ጌርና ምስኦም ኣምባሳደራት ናይ ሶማል ይኹኑ ወይ ናይ ሱዳን ምስኦም ንዖም ኣሰኒና ማለት ኣብ ዘይእቶ ቦታታት ንኣቱንና ሳላ ማለት እቲ ሆርን ኦፍ ኣፍሪካ ኒውስ ኤጀንሲ ከዓ ከም ትካል ተመስሪታ ኣባልነት ከዓ ኣብቲ ማሕበራት ናይ ጋዜጠኛታት ኣብ ጀርመን ይኹን ኣብ ኣውስትሪያ ስለ ዝተመዝገበት ኣብ ዩናይትድ ኔሽን ከም ኮረስፖንደንት ኮንካ ኣብኡ ክትኣቱ ክትሰርሕ ትኽእል ስለ ዝኾንካ ንሕና እቲ ንዓና ዝግድሸና ከም ኣነ ከም ኤርትራዊ መጠን ንዓይ ዝግድሸኒ ጉዳይ ናይ ሃገር እዩ። ሕጂ እቲኦም ካልኦት እቲኣ ቀዳማይቲ ሕቶ ዝቐረበትና ሽዑ ብፆትና እቲኦም መስረቲ ምሳይ ዝነበሩ በዓል ስዉእ ሓሰን ዓብዱልወሃብ ምኩር ጋዜጠኛ ወዲ ሱዳን እዩ። ካልእ ከዓ እቲ ኣምባሳደር ነበር ዶክተር ኣደም ዝበሃል ኣብ ጀርመን ከም ኣምባሳደር ነይሩ ቅድሚ 10 ዓመት ከዓ ዓሪፉ። ኣብቲ ንሕና ክንምስርት እዚኣ ከይተመስረተት ከላ እዚኣ ሆርን ኦፍ ኣፍሪካ እዚኣ ቀዳመይቲ ሕቶ ሓሰን ዓብዱልወሃብ ዘቕረባ ከመይ እቲ ባጀትና እንታይ ይመስል? ግን ንሕና ኣብቲ ግዜ ማለት 89 ወይ ቅድሚኡ ከዓ ኤርትራዊ ብዛዕባ ባጀት ሓቲቱ ኣይፈልጥን። እዞም ኩሎም ባጀት ዝበሃል ዘሎ መን ክሕግዘና እዩ ከዓ ምስኣ ትመፅእ። ያኔ ማለት ሓንቲ ክብላ ዝኽእል ኣብቲ ግዜ ኤርትራዊ እዚ ኩሉ ሻብ ብተወፋይነት ንሃገሩ ገሊኦና ማለት ብንእስነቱ ሜዳ ከይዱ እቲ ኣብ ዲያስፖራ ከሎ ከዓ ንቃእሰኒ ወይ ከዓ ንክሕግዝ ወይ ንሃገሩ ክሕግዝ ብተወፋይነት ዝሰርሕ ምስ እኮ ገሪምዎም ማለት። ሓደ ኣምባሳደር እዩ፣ ባጀት ኣለዎ። ካልእ ከዓ ናይ ፕሬስ ኣታሼ ኣብቲ ናይ ኤምባሲ ናይ ሱዳን ኣብ ቦን ከላ ርእሲ ከተማ ናይ ጀርመን ኣብ ቦን ነይራ ሽዑ። ገሪምዎም ከዓ እሞ ባጀት ከይሓዝና እሞ ከመይ ጌርና ክንምስርታ እዚኣ ደሓን። ንሕናሲ ኤርትራውያን ኩሉ ሻብ እቲ ናይ ባጀት ጉዳይ ቅድሚት ኣይስርዕን እዩ። ከም ዕላማ ከም መደብ ከም ሓሳብ ቀሪቡ ኣሎ። ሕጂ ድሕሪ ቀስ ብቀስ እሞ ከመይ ጌርካ ንስኻ ሕጂ እዚኣ ንሕና ሰስራሕና ኣለና፣ ንስኻ ከዓ ኣብዚ ከም ፍሪ ጆርናሊስት ከም ናፃ ጋዜጠኛ ኮንካ ትሰርሕ ኣለኻ ኣብ ቦን፣ ከመይ ጌርካ ክተዛምዶ እዚ ስራሕ እዚ? እዚኣ ኣጀንሲ ሲ ግዜ ዘድልዮ ባጀት የብልናን ትብሎ ኣለኻ፣ ከመይ ጌርካ ክትቅፅሎ ኢኻ ስራሕ ምስ በሉኒ ገሪሞም ከዓ ኢለ እናሰራሕኩ ሽዑ ከም ኮረስፖንደንት ናይ ኣልዓረብ ትበሃል ጋዜጣ ኣብ ለንደን ዝነበረት ናይ ፕሪንት ሜድያ ስለ ዝነበረ ማኪና ታይፕራይተር ኣምፂኻ ኣርቲክል ፅሒፍካ ዳሕራይ ከዓ ሓንሳብ ብፖስታ ትሰዶ፣ ዳሕራይ ፋክስ ምስ መፀ ከዓ ብፋክስ ትሰዶ። ነዚኣ ጋዜጠኛ ኣብ ወርሒ ኣብ ክልተ ጋዜጠኛ ማለት ሪፖርት እንተፅሒፍካ ንመንበሮ ናትካ ማለት ዝኣክል ገንዘብ ብዙሕ ኣይኮነን። ክራይ ገዛ ንምኽፋል፣ ስድራኻ ንምእላይ ገለ ነገር። ሰለስተ ጋዜጣ ከዓ ዝሓሸ እና ከምኡ እናገበርና ንሰርሕ ነርና። እዚ ሕጂ ናይ ሆርን ኦፍ ኣፍሪካ ብዙሕ ሰብ ይገርሞ እዩ። ከመይ ገይራ ክሳብ ሎሚ ቀፂላ ዝብል ዘሎ፣ ሰስራሕና እናሰራሕና እቲ ናይ ሆርን ኦፍ ኣፍሪካ ከም ሽም ከም ፅላል ማለት ንክኸውን ክሳብ ሕጂ ቀፂሉ። ንምንታይ ኩሎም ኣብኡ ዝነጥፉ ብፆትና ካብ ሱዳን ይኹኑ ካብ ዳሕራይ ኢትዮጵያ ትኹን ኢትዮጵያውያን ይኹኑ ደቂ ጅቡቲ ከዓ ነይሮም ምሳና፣ ደቂ ሶማል ነይሮም ምሳና። እዚኦም ሰስራሖም ሰሪሖም እዚ ስራሕ እዚ ንሕና ምስጢር ወይ ምስጢር ኣይኮነን ክሳብ ሎሚ ክቕፅል ዘኽኣሎ ኩሎም ኣብኡ ዝነጥፉ ማለት ብፃይ ዓብደላ ሸሪፍ ኣብ ኣውስትርያ ዘሎ፣ ካልኦት ከዓ ኣብ ሶማል ዝነበሩ ብተወፋይነት እናሰርሑ ማለት ካብቲ ግዜኻ ቀፂልካ ማለት ምሸት ስራሕካ እቲ ሰሪሕካ ምሸት ገዛ ክትምልስ ከለካ ነዚ ጉዳይ እዚ 2 ሰዓት ነናትና ሓሳባት ስለ ዝነበርና ገሊኦም ብሶማል ይግደሱ፣ ገሊኦም ከዓ ናይ ፖለቲካ ፀገማት ዝነበሮም ኣብ ሽዑ ምስ ዝያድ በረ ከሎ፣ ካልኦት ከዓ ነናቶም ሓሳባት ኣለዎም፣ ግና ኣይተሓዋወስን። ንሕና ንዓና ዘራኽበና እዚኣ ቀርኒ ኣፍሪቃ ትበሃል፣ ሆርን ኦፍ ኣፍሪካ ብሓባር ንምስራሕ ዝብል እዩ። ሻብቲ ናይ ሓባር ምስራሕ ፍረ ናቱ ከዓ ርኢናዮ ኢና ኣብዚ ናይ ሆርን ኦፍ ኣፍሪካ፣ ድሕሪ ከዓ ሆርን ኦፍ ኣፍሪካ ቲቪ። ሎሚ ሕጂ ዘዛረበና ዘሎ እዚ ሆርን ኦፍ ኣፍሪካ ኒውስ ኤጀንሲ ቀፂሉ ክቕፅል ከዓ እዩ። እቲ ቤት ፅሕፈት ከም ኣባላት ናይ ማሕበር ጋዜጠኛታት ናይ ዩናይትድ ኔሽን ስለ ዝኾንና ኣብኡ ማለት ቦታ ኣሎ፣ ቤት ፅሕፈት ከዓ ኣሎ። ክቕፅል ከዓ እዩ ማለት መደባት። ሕጂ ብሰንኪ እቲ ናይ ለበዳ ኮቪድ 19 ኮሮና ገለ ዓመትን 3 ወርሕን ዝኸውን ማለት ምንቅስቃስ ሎክዳውን ስለ ዝነበረ ኣብ ኩሉ ኣውሮፓ እቲ መደባት ቀደም ነካይዶ ዝነበርና ተተንኪፉ ወይ ጠጠው ኢሉ ባህል ይከኣል እዩ። ቀስ ብቀስ ሕጂ ዝሓለፈ ቅድሚ 3 ሰሙን ናብ ኣውስትርያ ከይደ ክርእዮ ጋና ማለት 100% እቲ ስራሕ ከምቲ ዝድለ ኮንፈረንስስ ገለ መለ ኣይተጀመረን ኣሎ፣ ግና ተስፋ ንገብር ሎሚ ዕለት 5 ኣብ ኣውስትርያ ገለ ፍኩስ ከብልዎ እቲ ስራሕ ተዓጊቱ ዝነበረ ቀስ ብቀስ እቲ ቬና ማለት ምንቅስቃሳት ተጀሚሩ ኣሎ። ኣኸባታት ከዓ ተጀሚሩ ኣሎ። ኣብ ጀርመን ከዓ ዕለት 20 ወርሒ 3 ቁሩብ ካብዚ ዘለናዮ ተመሓየሸ ይኸይድ ስለ ዘሎ ኣኸባታት ከዓ ዋላ እቲ ፌስቲቫላት ዝግበር ዝነበረ ተዓጊቱ ዝነበረ ተስፋ ንገብር ኣብዚኣ 2022 ኩሉ እቲ ኣብ ስራሕና ክንምለስ ንሱ እዩ ዘሎ። ሕጂ ከምኡ ስለ ቀዲምካ ኩሉ ሻብ እዚኣ ሆርን ኦፍ ኣፍሪካ እቲ ኣገልግሎት ወይ ከዓ ፕሮግራማት ነቕርቦ ዝነበርና ሕጂ ክደጋግም ዘይኮንኩ እዚ ስራሕ እዚ ወላ ሽሕ እኳ ኣነ ሓደ ክልተ ሰለስተ ኣለዉ ብፆተይ ከዓ ኣብዚ ናይ ስክሪን ትርእዩና ትኾኑ ወሳኒ ግና ንሳ ያኔ ሰዓት ትኹን ወላ ሰዓት ዝዛረባ ንዓ ንክትዳለዉ እኦም ብድሕሪት ኣብ ካሜራ ዘይትርእይዎም ዘለኹም ስራሕ ንሶም ዝሰርሑ ካብ ዌብ ማይስተር ሒዝካ እቲ ቴክኒካዊ ነገራት ክሳብ ኣብዚኣ ቪድዮ ትርእይዋ ዘለኹም ትኣቱ። እዚ ማለት ኩሉ ሻብ ሓደ ሰብ ከምዚ ኩሉ ዘማልእ ኮይኑ ክቐርብ ኣይኽእልን እዩ። ኣነ ከዓ እዚኣ ብዙሕ ኣዋርሕ ገይረ ኣለኹ ማለት እዩ። ኣብዚ መደባት ግና እቲ መደባት ኣነ ስለ ኣብ ስክሪን ስለ ዘይቀረብኩ ጠጠው ክብል ኣይኽእልን። እኳ እቲ ረብሓ ናይ ሓባር ስራሕ ክበሃል ከሎ ንስኻ ዲክቴት ክትገብር ዘይኮነስ ነናትና ተመክሮ ስለ ዘለና ማለት ኩሉ ማለት ኣብዚኣ ሆርን ኦፍ ኣፍሪካ ቲቪ ዝረአ ዘሎ ናይ ሓደ ሰብ ሓሳብ ኣይኮነን። ብድምር ኩሎም መንእሰይ ናቶም ኣለዎም መደባቶም፣ ካልኦት ከዓ ተዘክሮታት ናይ ታሪክ ዘቕርቡ ዘለዉ በዓል ብፃይ ጀማልን በደዊን፣ ፋጥና ፈልከት ኣላ፣ ካልኦት ከዓ ከዲጃ ብቋንቋ ሳሆ፣ ቋንቋ ብሌን ዝቀርብ ዘሎ፣ ቋንቋ ዓፈር ከዓ ጀሚርና ኣለና። ሕጂ ኩሉ ቋንቋታት ነናቶም ተመክሮ። ሕጂ ንሕና ኩሉ እቲ ዝቀርብ ዘሎ ማለት ዋላ ትድግፎ ኢኻ ንኣምነሉ ስለ ዝኾንና ማለት ብሓባር ክንሰርሕ ዝተፈላለየ ብሄራት ስለ ዘለውና፣ ዝተፈላለየ ቋንቋታት ስለ ዘለና ንኾርዓሉ ኢና። ስለዚ ኣሚንካ እትገብሮ ነገር ከዓ ቀፃልነት ክህልዎ ባህርያዊ። ሕጂ እዚኣ ሆርን ኦፍ ኣፍሪካ ቲቪ ዓመትን ፈርቃን ገለ እቲ ቴክኒካዊ ፀገማት እቲኦም ንዓና ወይ ነቲ ሆርን ኦፍ ኣፍሪካ ዝዕዘቡ ዝነበሩ፣ እዚ ማለት ኩሉ ሰብ ዝፈልጦ ማለት ኣድላይ ኣይኮነን። ቴክኒካዊ ክብል ከለኹ ማለት ሕጂ ኣብ ሰሙን 20 መደብ ክትሰርዕ እንትኾንካ ሓደ ዌብ ማይስታ ዋላ እቲ ቴክኒክ እዚ እኹል ኣይኮነን። ንሕና ሕጂ ብክልተ ኢና ምፃኢ ኣለዉ ማለት እዩ። ሽማት ከይቆጠረትና ሓደ ክልተ ኣለዉ መንእሰይ መደባት ባዕሎም ሰሪዖም ባዕሎም ከዓ ኤዲት ገይሮም ይሰድዎ እዮም። እዚ ዝቀለለ እዩ። ካልእ ከዓ እዚኦም ናይ ታሪክ ስነድ ዘለዎ ትሪእዎ ዘለኹም ገለ ኣለዉ ኣይድቅሱን እዮም ማለት ለይቲ ክሳብ ሰዓት 4 ኢንተርቪው ይገብሩ። ዳሕራይ ነቲ መደብ ንዕኡ ቆሪፅካ ከምቲ ዘድሊ ማለት ሌይኣውት ጌርካ ክተቕርቦ እዚ ዓብይ ዓብይ ማለት ንዓይ ኣይገርመንን እዩ ማለት ኣብዚ ስራሕ ሃገራዊ ስራሕ ስለ ዝዓበዩ ከም ናቶም ገይሮም ማለት ከይተሓለሉ ለይቲ ከይበሉ ንግሆ ሰዓት 4 ሰዓት 5 ተሲእኻ ሰዓት 8ን ፈርቃ ወይ 9 ስራሕካ ከይኣተኻ ከለኻ ነዚ ጉዳይ ዘዳልዉ ኣለዉ። በዓል ብፃይ በደው ኣለዉ፣ በዓል ብፃይ ጀማል ኣለዉ፣ በዓል ፋጥማ በርከት። እዚኦም ኩሎም ስድርኦም ደቆም ገለ ኩሉ እቲ ግዜ ንስድርኦም ንደቆም ዝግባእ ኣብዚ ማለት ተወፊዮም ዘቕርብዎ ዘለዉ ገንዘብ ከፊልካ ዝስራሕ ስራሕ ኣይኮነን። ስለዚ ተወሳኺ ከዓ እቲ ፀገም ቴክኒካዊ ፀገም ኣብዚ ኣብ ኤውሮፓ ዘይኮነስ ወይ ኣብ ኣሜሪካ እቲኦም ተዓዘብቲ ሕጂ ካብኦም ዝመፀና ሕቶታት እንታይ ይመስል ብዛዕባኡ እኳ ሕጂ ቀሪበ ዘለኹ እዚ ናይ ኢንተርኔት ራድዮ ክንብል ከለና ብዙሕ ተመክሮ ኣሎ ኣብዚ ፊልድ። ኣነ ናይ ቴክኒክ ኣፍልጦ የብለይን፣ ግና ምሳና ዘለዎ ሕጂ ቀቲልና ከዓ ክንመፅእ ኢና። እዚ ናይ FM ዝበሃል ራድዮ ኤርትራውያን ብፍላይ ከዓ ኣብ ጀርመን ዘለዉ ኣብ ሽቱትጋርት ኣለና፣ ኣብ ስዊድን ኣለና። እዚ ራድዮ ማለት ገለ ከባቢ 50 ኪሎ ሜትር ዝኸውን እቲ ይስማዕ እዩ። ዋላ ፍራንክፎርት ሕጂ ሓንቲ FM ራድዮ እንተጌርካ ኣብቲ ከባቢ ዋላ ቪድዮ እንተጌርካ ኣብቲ ከባቢ ክስማዕ ግና ዝርጋሐ ክህልዎ ዳሕራይ ብኢንተርኔት ኣትዩ ማለት እዩ። እቲ ኢንተርኔት ከዓ ኩሉ ሰብ ሎሚ ብሞባይል ይኹን ዋላ ብላፕቶፕ ይኹን ክከታተሎ ይኽእል እዩ። ስለዚ ማለት ዕዉት መደባት ብፆትና ዘካይድዎ ዘለዉ ኣብ ኣሜሪካ ይኹን ኣብ ኣውስትራልያ፣ ኣብ ካናዳ፣ ኣብ ኩሉ እዚ ራድዮ ነቲ ኮሚኒቲ ሰርቪስ ክህብ ማለት በቂዑ ኣሎ፣ ተዓዊቱ ከዓ። ግና ሓንቲ ፀገም ዘላ ሕጂ ንሕና ኩሉ ሻብ ኤርትራውያን ክንዛረብ ከለና ኣብ ኤርትራ ሲ ፀገም ናይ ኢንተርኔት ኣሎ፣ ናይ ኤሌክትሪክ ኣሎ ገለ ንብል ንዛረብ። ኣነ ሕጂ እቲ ኣብዚ ኣዋርሕ ወይ ከዓ ዓመትን ፈርቃን ተመክሮ ቤት ፅሕፈት ኣብ ካርቱም ኣብ ሱዳን ሆርን ኦፍ ኣፍሪካ ወኪል ከም ዲሬክተር ናይ ሆርን ኦፍ ኣፍሪካ ቲቪ ኮይኑ ብፃይ ዓወድ ዝበሃል ኣብኡ ማለት ቻና ይሰርሕ ኣሎ። ካልእ ከዓ ኣብ ሶማልያ መቃዲሾ ቤት ፅሕፈት ከም ወኪል ዲሬክተር ናይ ቤት ፅሕፈት ኮይኑ ምሳና ተመዲቡ ኣሎ። እዚ ከዓ በቲ ቦርድ ዘፅደቆ ጉዳይ ኣነ ዘይኮንኩስ ኩሎም ተማይጦምሉ ከመይ ጌርና እዚ ስቕ ኢልካ ኣብ ሱዳን ዘሎ ዋላ ኣብ ኤርትርያ ዘለዉ ብፆትና ኣብ ሱዳን ዘሎ ፀገማት ናይ ኢንተርኔት ብዘሎ ንሱ ወይ ከዓ እቲ ውፅኢት ማለት ታክሲ ንምውሳድ ኢንተርኔት ንርእሱ ማለት ካብ ጅብኡ ከፍል ማለት የብሎም። ስለዚ በዚ መጓዓዝያ ዝኾነሎም ናይ ኢንተርኔት ዝኸውን ገለ መለ ብዝቐለለ ማለት ክፍሊት ኣረዲእናዮም ከዓ ንሕና ኩሎም እቲኦም ኣብዚ ናይ ሆርን ኦፍ ኣፍሪካ ቲቪ ዝነጥፉ ዘለዉ ብተወፋይነት ዝሰርሑ ስለ ዝኾኑ ክንድዚ ማለት ሕጂ ባጀት የብልና በቲ ዘሎና ዓቕምና ዘፍቅደና ክንድዚ ማለት ታክሲ ምውሳድ ምንቅስቃስ ማለት ኣጋይሽ ንክዕድሙ ከለዉ ኣብኡ ንምብፃሕ ዝኸውን። ሕጂ ኣነ ኣብ ሱዳን ከምዚ ፀገም ናይ ኢንተርኔት ኣሎ ወይ ከዓ ናይ ኤሌክትሪክ ኣሎ ኢለ ሓሲበ ኣይፈልጥን። እንታይ ኩሉ እተንብቦ ዳርጋ ምዕቡል ሃገር ኣብ ከርቱም ብፍላይ ከዓ ብዘረባ ትሰምዖ ካባና ይሕሹ ዝብሉ ከዓ ብዙሓት ኤርትራውያን ኣለዉ። እቲ ፀገም ከም ናትና ይሓይሽ። ምሳኻ እናተዛረበ ኩሉ ሻብ ቋረፅ እዩ እቲ ኢንተርኔት። ደዊልካ ከዓ ሎሚ ኤሌክትሪክ የለን ይብለካ። እቲ ሕጂ ምሳና ዝሰርሕ ዘሎ ካልእ ኣይፈልጦን። ኣብ ኢትዮጵያ ከዓ ሕጂ እዚኣ ምዕብልቲ ሃገር ብዙሕ ማለት ኢንዱስትሪ ኣሎ ገለ ዝበሃል ዘሎ ኣብኡ ኩሎም ብፆትና ኣብኡ ማለት ናይ ኤሌክትሪክ ፀገም ኣሎ። ዋላ ኣብ ኣዲስ ኣበባ ሕጂ ናይ ኢንተርኔት ፀገማት ኣሎ። ናይ ሳተላይት ዝገብርዎ ዘለዉ ካልእ ነገር እዩ። ሕጂ ኣብ ሶማል ዝገርመካ ማለት ወይ ንዓይ ዝገርመኒ ዘሎ ኣብ ሶማል ከምዚ ፀገም እዚ ኣብ ኤሪትሪያ ወይ ኣብ ሱዳን ወይ ኣብ ኢትዮጵያ ዘሎ የለን። ኣብ ሶማል ዝሓየለ ኢንተርኔት ናይ ባንኪንግ ሲስተም ብህንፃ ሶማል ብቀረባ ምስኦም ርክባት ነካይድ ስለ ዘለና ኢንተርቪው ከዓ ዝገበረ ብዓይንና ዘለና ክሳብ ሎሚ ኣብ ሶማል ማለት ኢንተርኔት ተቋሪፁ ኣይፈልጥን። ዝሓየለ ካብ ኩሉ ኢስት ኣፍሪካ ዘሎ ኢንተርኔት ኣብ መቃዲሾ ወይ ከዓ ዋላ ኣብቲ ከባቢ ኣብ ፑንትላንድ ይኹን ኣብ ሶማሊላንድ ይኹን ዝሓየለ ማለት ኣገባብ ናይ ሶማሊ ካብቲ ከዓ ንሕና ኢንተርቪውስ ሕጂ እዚኦም ውድድር ናይ ፕሬዚደንት ዝኾኑ ዓዲምና ነርና ሰለስተ ኣርባዕተ ኣባላት ፓርላማ ሕጂ ተሓፂዮም ኣለዉ ማለት ኣብቲ ውድድር ናይ ፕሬዚደንት ናይ ሶማል ክኾኑ ሰለስተ ዶክተር ርድዋን ዝበሃል ኣብቲ ውድድር ኣትዩ ኣሎ። ዶክተር ካልእ ከዓ ዓዲምና ነርና ዶክተር ዘከርያ ዓብዲ ዝበሃል እዚኦም ኩሎም ኣዛሪብናዮም ነርና። ሕጂ እቲ ማተርያል ንሶም ዝሰደዱልና ማለት ካብ ሶማል ናይ ብሓቂ ዝሕጉስ እዩ። ብኢንፍራስትራክቸር ናይ ትሕቲ ቅርፂ ይኹን ኣብኡ ዝስራሕ ዘሎ ማለት ፓላሶታት ይኸውን እቲ ሬሚታንስ ካብ ደገ ዝመፁ ዘሎ ኣብ ዓመት 4.5 ቢልዮን፣ ሚልዮን ዘይኮነስ ቢልዮን እዚኦም ኣብ ኣውፈርቲ ማለት ካብ ደገ ሶማል ዘለዉ ዝሰድዎ ዘለዉ። ሕጂ እቲ ኣብ ዜና ዝቐርብ ንሪኦ ዘለና ማለት ሰለስተ ቦምባ ሎሚ ዝደርበ ኣብ መቃዲሾ እቲ ፀገማት ኢኻ ትሪኦ ኣብቲ ናይ ዌስተርን ዘሎ ናይ ዜና ገለ ቦምባ ክትድርበ ከላ ብኡ ተገዲሶም እዮም ዝቐርብዎ ከለዉ። ዋላ እዚ ናይ ዓረብ ሚድያ ዘሎ ጥራይ ማለት ንዖም ዝግድሶም ክንደይ ሰብ ሞይቶም ክንደይ ቦምባ ተተኩሳ ማለት ኣብ መቃዲሾ። ግና እዚ ትሕቲ ቅርፂ ዘሎ ዋላ ሕጂ ልዕሊ 20 ዓመት ናይ ሕድሕድ ክዳን እነሎ ግና እቲ ምዕባለ ናይ ቁጠባ ይኹን ናይ ቴክኒክ ይኹን ናይ ኩሉ እቲ ኣብ መቃዲሾ ዘሎ እዚ እኳ ሕጂ እቲ ታራ ናይ ሆርን ኦፍ ኣፍሪካ ኒውስ ኤጀንሲ ትሰርሖ ዘላ እቲ ዘይቀረበ እቲ ሰብ ዘይሰምዖ እቲ ፖዚቲቭ ዝኾነ ማለት ኣብ ኢትዮጵያ ይኹን ኣብ ኤርትራ ይኹን ታሪክ ከዓ ምትንታን እቲ ፀገማት ምስ ረኣና እቲ ሓሳብ ናተይ በይነ ዘይኮነስ ኣብዚኦም ብፆተይ ምሳይ ዘለዉ ኣነ ከም ተራ ኣባል እየ ምስኦም እምበር ኣነ ይኮንኩን ዝውስኖ ቦርድ ኣሎ ርእሱ ዝኸኣለ። እቲ ፀገም ዘሎ ከመይ ጌርና ሕጂ እዚኦም ብዙም ጌርካ ክትዕድሞ ከምዚ ኣብ ኣውሮፓ ዘሎ ዋላ ኣብ ኣሜሪካ ኣይትኽእልን። ዕድል እንተጌርና ክንደይ ፈተነታት ጌርና ኣብ ግብፂ ብዙሓት ዓዲምና ነርና። ካብ ዝተፈላለያ ሃገራት ካብ ቱርኪ ካብ ሕጂ ከዓ ካብ ቱኒስ ኩሉ ንፍትን ኣለና ማለት ክፈልፆም ፀገም የብሎም። ኣብ ሱዳን ግና ኩሉ ሻብ ሕጂ ሰለስተ ኣርባዕተ ኣብ ደቡብ ሱዳን ከይረሳዕኩ ከዓ ደቡብ ሱዳን ሕጂ ቤት ፅሕፈት ከፊትና ኣለና። ድሮ ክልተ ሚኒስተራት ኣቕሪብና ኣለና። ሓደ ሚስተር ዲዮ ማቶክ ዝበሃል እዚ ናይ ኢንቨስትመንት ሚኒስተር እዩ። ቅድሚኡ ከዓ ናይ ስፖርት ሚኒስተር ኣቕሪብና ኣለና። ዳርጋ ሕጂ ኣብ ደቡብ ሱዳን ቀስ ብቐስ ቤት ፅሕፈትና ሰብ ይዕድሞ ኣሎ። ብዛዕባ ናይ ቁጠባ ኣገዳሲ ስለ ዝኾነ እቲ ውሳኔታት ዝሓለፈ ሰሙን ኣቕሪብና ኣለና። ዶክተር ዲዮ ማቶክ ዝበሃል ንሱ ናይ ቁጠባ ስለ ዝኾነ ዝሕጉስ እዩ። እዚ ሕጂ ንሕና ዋላ እቲኦም ደቂ ደቡብ ሱዳን ሓዲኦም ማለት ኣነ ዝፈልጦም ኣብ ቤትና ኣለዉ። እሱ ክዛረብ ከለኹ ፀገማት ኣሎ፣ ኢንቨስተርስ ክንሰድድ ሲ ካብ ኣውስትርያ ኣብኡ እቲ ሕግታት ዘሎ ክሳብ ሕጂ ኣይተባብዕን ገለ ዝብል ዝዛረብ ነሩ። ትማሊ ከዓ እቲ ሚኒስተር ናቱ እንታይ ይብል ኣሎ? ሎሚ ናይ ኣውፈርቲ ኣብ ኢንቨስት ክገብሩ ዝደልዩ ኣብ ደቡብ ሱዳን ብኦንላይን ላይሰንስ ክትወፅእ ይፍቀድ እዩ ኢሉ። ረቡዕ ዝሓለፈ ረቡዕ ማለት ተማይጦም ኣብቲ ካቢኔት ናቶም ወፂኡ ኣሎ እቲ ሕጊ ማለት እዩ። ሕጂ ኣብ ደቡብ ሱዳን ብኦንላይን ማለት ጌርካ ብኦንላይን ማለት ላይሰንስ ክተውፅእ ትኽእል ኢኻ። ዋላ ኣብ ኤውሮፓ ሃሉ፣ ዋላ ኣብ ኣሜሪካ ሃሉ፣ ዋላ ኣብቲ ማእኸላይ ምብራቕ። ሕጂ እዚ ማለት እናመርትዐ እዚ ሕጂ ከምዚ ዓይነት ሓበሬታ ከበይ ትረኽቡ? እቲ ኣብኡ ዘሎ ናይ ዜና ናይ ምንቅስቃስ ንሶም ብዝተፈላለዩ ቋንቋታት የቕርብዎ እዮም። ግን ክሳብ ሕጂ ንሕና ኣብዚ ዘለና እዚ ፅቡቕ ሓበሬታ ነቲኦም ደቂ ሃገር ኣብ ኣሜሪካ ዘለዉ ብዙሕ ዓቕሚ ዘለዎም ካብ ደቡብ ሱዳን ማለት ዝፈልጦም ብዙሓት እዮም። ንዕኦም ማለት እዚ ትማሊ ሰሚዖሞ ከዓ ይማየፀሉ ነይሮም። እዚኣ ሕጂ ናይ ራድዮ እታ ቀንዲ ሎሚ ንዓ ክገልፅ ቀሪበ ኣለኹ። ብኦንላይን ወይ ከዓ ብኢንተርኔት ራድዮ ከምዚ ሕጂ ብቀራርባ ናተይ ቀሊል ኮይኑ ዝስማዕ ይኸውን፣ ግና ቀሊል ኣይኮነን። ቴክኒካዊ ማለት ኣለዉ ብፆትና ከዓ ኤርትራውያን ብፍላይ ከዓ ኣብ ኣውስትራልያ ኣነ ቀደም ዝከታተሎ ዝነበርኩ ናይ ራድዮ በዓል ወዲ ጀባኒ ኣሎ፣ በዓል ብፃይ በደዊ ኣሎ፣ ካልኦት ከዓ ምስኦም ዝሰርሑ ዝነበሩ እዚኦም 10 ዓመት ኣነ ሽዑ መላለስ ከለኹ ኣብ ኣውስትራልያ ዕዘቦ ነይረ። ኣብቲ ናይ ከባቢ ናይ ሜልቦርን እዚኦም ንሕና ኣብ ኤርትራ ብብዝሒ ኤርትራውያን ሕጂ ታክሲ ዘለዎም ኣብኡ ምስኦም ማለት ካብቲ ሆቴል ክሳብ ኣብቲ ኣዳራሽ ናይ ፌስቲቫል ትኸይድ ከለኻ ኣብቲ ራድዮ ከፊቱ እቲኣ ድምፂ ናይ ራድዮ ናይ ኤርትራውያን ትሰምዕ። ምዕቡል ማለት እዩ። ዋላ ኣብ ሆቴል ከለኻ ራድዮ እንተለካ ከፊትካ ትሰምዖ ኢኻ። ኣብቲ ከባቢ ናይ እዚኣ FM። ሕጂ ንሕና እዚ ዓይነት ብፍላይ ከዓ እቲኦም ብዙም ኣፀጋሚ ኮይኑ ዝረኸብናዮ እንታይ መስለካ፣ ሓደ ዓዲምካዮ ዳሕራይ ትፅበ ኢኻ። ዕድል እንተገይሩ እቲኣ ኢንተርኔት ክትሰርሕ ከላ ሰዓታት ኣለዎ ማለት ትረኽቦ ትኽእል ኢኻ። ወይ እናተዛረባኻ የቋርፅ ህልም እዩ። ገሊኦም 10 ደቂቕ ጠፍኡኻ እንደገና ትፅበ ይምለስ። ሕጂ እቲ ናይ ራድዮ ኣገባብ ሶፍትዌር ዘሎ ቀደም ንሕና ኣብ ንእሽቶ ተመክሮ ናተይ ዘይኮነስ ምሳይ ዝነበሩ ብፆተይ ኣብ ጀርመን ፈቲና ነርና ማለት ቮይስ ኦፍ ኤሪትሪያ ትበሃል ጋዜጣ ነራ፣ ዳሕራይ ከዓ ብራድዮ ፈቲና። ግና ኣዝዩ እቲ ስራሕ ማለት ግዜ የድልዮ። ሰብ ከዓ ብተወፋይነት 8 ሰዓት ክሰርሓልካ ኣይፅበን ኢኻ። ስለዚ ንሕና ገዲፍናዮ ሽዑ። ግና እቲ ተመክሮ ዝነበረና ሕጂ ከመይ ጌርና ብኡ ተጠቂምና ሕጂ እቲኣ እዚ ሕጂ ነቕርቦ ዘለና ከም ሬክላም 10 ደቂቕ ይኹን 15 ኣብቲ ቮይስ ኣብ ቮይስ ዋትስኣፕ ቀዲሕካ ኣብቲ ናይ ቮይስ ኣሎ እንድዩ፣ ብድምፂ ትሰዶ። ዋትስኣፕ ሕጂ ቀሊል እዩ። ኣብ ዝኾነ ኣብ ሱዳን ይኹን ኣብዚ ይኹን ኩሉ ሞባይል ኣለዎም። እዚኣ ሰዓት ማለት ኢንተርኔት ትሰርሕ ከላ ቀዲዖም ናብዚኣ ናብ ሆርን ቲቪ ኣብ ዝኾነ ካብቶም ብፆትና ብዙሓት እዮም ኣብኡ ዘሎ። ሕጂ ወኪል ስለ ዘለና ንዕኡ ሰዲዶም ኩሉ ሕጂ ካብ ዳርፎር ይኹን ካብ ገለ ይመፅእ ኣሎ። ንእክቦ ኣለና። ሕጂ ሓንሳብ ኣብ ሰሙን እንተጀሚርና ሰዓት ማለት እዩ። ቀዳም ትኹን ሰንበት ትኹን እቲ ህዝቢ ማለት እዩ፣ ኣብ ኤውሮፓ ብፍላይ ከዓ እቲ ዕረፍቲ ዘለዎ ሰብ ክሰምዖ ማለት እዩ። ሕጂ እቲ ክንድዚ ትንታኔታት ዘይኮነስ ናይ ታሪክ ዘይኮነስ ኒውስ ህሉ ኩነታት ኣብ ሱዳን እንታይ ይመስል፣ ኣብ ደቡብ ሱዳን እንታይ ይመስል፣ ኣብ ሶማል ፀሚቕና ማለት ኣብዚ ፕሮግራም ክነቕርቦ ስልቲ መደብ ዘለዎ። ዳሕራይ ቀስ ብቀስ ከዓ እናሓየለ ክልተ መዓልቲ ክንዲ ኣብ ሰሙን ሓንሳብ ክልተ ሳብ ሰለስተ እዚ ግዜን ፃዕርን ዘድልዮ። ሳልሳይ ከዓ ማለት ሕጂ ንሕና ብዛዕባ ናይ ባጀት ኣይተዛረብና። ፈተና ኩሉ ሻብ ንገብሮ ዝነበርና ናይ ገንዘባዊ ውፈያ ግበሩ ገለመለ፣ እዚ ከዓ ዳርጋ 4 ወርሒ ኣብ ናይ ካልእ ስራሕ ነዚኣ ሆርን ኦፍ ኣፍሪካ ቲቪ ንምሕያል ብዝብል እቲ ስራሕ ከዓ ቅሊጥ ስራሕ ጌርና። ኣነ ሓየዘዮ ዘለኹ ከመይ ጌርካ በቲ ርክባት በቲ ኣነ ዝፈልጦም ናይ ቀደም መሳርሕትና ዝነበሩ ብፆትና ዝነበሩ ኣብ ሶማል ይኹን ኣብ ሱዳን ይኹን ንዕኦም ኣክቲቬት ጌርካ ወኪል ናይ እዚኣ ሆርን ኦፍ ኣፍሪካ ስእልካ መዓልታዊ ክንዲ ኣነ ወይ ብፆተይ ማለት ሰብ ምድላይ እቲ ወኪል ኣብኡ ኮይኑ ንምንቀሳቐሲ ዝኾነ ማለት ንዕኡ ሓጊዝካ ንሱ ክሕዞ እቲ ስራሕ ተባሂሉ። ሕጂ ከዓ ከም ዲሬክተር ብፃይ ዓወድ ቋንቋ ዓረብ ኣነ ምስኡ ቁሩብ ክሳብ ኩነታት ናይ ኤርትርያ ብዙሕ ስለ ዘይፈልጦ ሓንሳብ ሓንሳብ ኣድላይ ክኸውን ከሎ ኣነ ምስኦም ከም ጋሻ ኮይነ ማለት ብዛዕባ ሱዳን፣ ብዛዕባ ደቡብ ሱዳን፣ ብዛዕባ ጅቡቲ ገለ ክዝረብ ከሎ እቲ ናይ ኤርትርያ ሲ ብዙሕ ኣፍልጦ ኣለዎም ክትብል ወይ ከዓ ዋላ እቲኦም ኣፍልጦ ኣሎና ዝብሉ ብዛዕባ ኤርትራ ኩሉ ሻብ እቲ ኔጋቲቭ ንዕኦም ፀልዎም ብዛዕባ እቲ ሕማቕ ዝኾነ ነገራት ኣብቲ ኒውስ ሰምዕዎ ዘለዉ ብኡ ተመርኪሶም እዮም ማለት። ሕጂ ኣሜሪካ ክፀርፉ ከለዉ ወይ ከዓ ገለ ክፀርፉ ከለዉ ንዓኻ ምስኦም እዮም። ኢትዮጵያ ንዕኦም ኩሉ ሻብ እቲ ፖዚቲቭ ዘሎ እቲ ምስኦም ፅቡቕ ነገራት ብጀዚራ ገለ ዝሰምዑ ንዕኡ ተመርኪሶም ከዓ ፅቡቕ ኣሎ፣ ዲሞክራሲ ኣሎ፣ ሰላም ኣሎ፣ ምሕዝነት ኣሎ፣ ፀገም የለን እናበሉ እዮም ዝዛረቡ። ስለዚ ንሕና ኩሉ ሻብ ንዛረበላ ኤርትራውያን ካልእ ኣማራፂ የብልና። ሓንቲ ዘላ ሓድነት ከዓ ዘድልየካ ብሓባር ምስራሕ እያ። ከምኡ ክብል ከለኹ ማለት ፍልልይ ኣብ ሓሳብ የለን ማለት ኣይኮነን። ክህልወካ ማለት እዚ ባህርያዊ እዩ። ነቐፈታ ከዓ ክገብር ሓደ ሰብ መሰሉ እዩ። ኣይኮነን እቲ ዝዛረብ። ግና ሕጂ ንሕና ብኩሉ ክንሪኦ ከለና ዋላ እቲኦም ብቀረባ ጎረባብትና ንብሎም ዘለና ከም ኢትዮጵያ፣ ከም ሱዳን፣ ከም ገለ ብዛዕባ እቲ ኩነታት ናይ ኤርትርያ ከምቲ ኤርትራዊ ዝፈልጡ ኣይፈልጥዎን። ስለዚ ንዕኦም ምስኦም ብሓባር ክትሰርሕ እንተኾንካ ኩሉ ሻብ ኣብቲ ንዕኦም ዓዲምካ ምስኦም ኮንካ ክትሰርሕ ባዕሉ ሕጂ ከምቲ ኤርትራዊ ብኩሉ ተገዲሱ ፈቲሹ ናይ ከባቢ ቀርኒ ኣፍሪቃ ዘይኮነስ ናይ ዓለም ኤርትራውያን ብኩሎም ዝግደሱ። ሕጂ ኣብ ኡክራይን ዘሎ ትንታኔታት ኤርትራውያን ዝቕርብዎ ዋላ ባዕሎም እቲ ኡክራይንያ ክቐርብዎ ኣይኽእሉን። ንምንታይ? ተገዳስነት ስለ ዘሎ። ሕጂ ኣነ እዚኦም ኩሎም ዝዓደምናዮም ሓደ ብፍላይ ሰላሕ ዓብዱሰቡር ዝበሃል ካብ ካይሮ ዓዲምናዮ ኢና ናብ ዝሓለፈ ሰብ ኣነ ከዓ ምስኦም ኣትየ ነይረ ኣብቲ መደብ። እዚ ሕጂ ክዛረብ ከሎ ብዛዕባ ሓላፊ ናይ ማሕበር ናይ ጋዜጠኛታት እዚኦም ኣብ ሶሻል ሜድያ ዝነጥፉ ንሱ ሓላፊ ናይቲ ማሕበር ኣብ ግብፂ። ኣቀራርባ ናቱ ምስ ሰማዕኹ ብዛዕባ ኤርትራ ኩሉ ኩሉ ኣፍልጦ የብሉን። ሕጂ ብዛዕባ ከምዚ ፈላጥ ወይ ከዓ ተንታናይ ኩሉ ሻብ ኣልጀዚራ ተቕርቦ እያ፣ ኩሎም እተን ማዕከናት ዜና እቲ ሚድል ኢስት ዘሎ ይቐርብ እዩ፣ ርእዮ ነይረ። ሕጂ ዓዲምናዮ። ብዛዕባ ኩሉ፣ ብዛዕባ ግብፂ ክዛረብ፣ ብዛዕባ ሰላም ክዛረብ፣ ብዛዕባ ዳም ናይ ኢትዮጵያ ክዛረብ ብቕዓት ኣለዎ። እዚኣ ግና ኣብ ኤርትራ ክትመፅእ ከለካ እቲ ኔጋቲቭ ካብ ሓንጎሉ ዘሎ ማለት ኩሉ እቲ ኣብቲ ናይ ግብፂ ይኹን ገለ ዘንብቦ ዘሎ ብዛዕባ ኤርትራ ፀለመ ጥራይ። ግን ንስኻ ኣብኡ ምስኡ ኣብቲ ዘተ ክትኣቱ ከለኻ ከም ኤርትራዊ ማለት እዩ። ክንዛረብ ከሎና ንሕና ተመክሮ ዘሎና 50 ዓመት ኣብ ፖለቲክ ይኹን ንሕና ኩሉ ማለት ናይ ውግእ ኣይኮነን። ተመክሮ ኤርትራውያን ሒዞም ቀሲሞሞ ዘለዎ ቀሊል ነገር ኣይኮነን። ብዛዕባ ፖለቲክ ይኹን ብዛዕባ ወዳጃ ይኹን ብዛዕባ ኮሚኒስት ይኹን ሕጂ ገሪምዎ ንሱ ኣነ ክዛረብ ከለኹ ቀንዲ ሕጂ ካብቲ ንሱ ዝበሎ ከዓ ቁሩብ ፅን ኢልካ ክትሰምዖ ከለካ ካብኡ ክትመሃር ከዓ ትኽእል። ንሱ ኩሉ ሻብ በቲ ንሱ ዝፈልጦ እዚ ናይ ፕሪንት ሜድያ ኣብቂዑ ምስዚ ሕጂ ዘሎ ናይ ቴክኖሎጂ ክወዳደር ኣይኽእልን እዩ። ሎሚ ጋዜጣ ዘንብብ ሰብ የለን ገለመለ እናበለ ይዛረብ ነይሩ። ኣብቲኣ ሕቶ ምስ መፀት who is a journalist? ሕጂ እኳ ብዙሕ ብፆት ኣለዎ ሕጂ ትንታኔታት ዝገብሩ ብዛዕባ እቲ ናይ ሜድያ ክበሃል ከሎ ኢሉ ሰለስተ ዓይነት እዚኣ ቃል ብቃል ብዓረብ ስለ ዝበሎ ሕጂ ክትርጉማ ከለኹ ኣሎ እቲ ሜድያ ክበሃል ከሎ as a professional ከም ስራሕ ተኸፊልካ ትሰርሖ። እዚ ፕሮፌሽናል ጆርናሊስት ዝበሃል ማለት ኣብ ትካል ይሰርሕ። ሕጂ እቲ ትካል ኣብኡ ዝሰርሕ ናቱ ፖለቲካ ኣለዎ። ሕጂ ዶቸ ቬለ ንበሎ፣ ቮይስ ኦፍ ኣሜሪካ ንበሎ፣ ኩሉ እዚ ማዕከናት ዜና ንሪኦ ዘለና እዚኦም ሰራሕተኛ እዩ። እቲ ትካል ንሱ ዝሰርሓሉ ፖለቲካ ኣለዎ። ዶቸ ቬለ ክንብል ከለና ንሱ who sponsors፣ መን እዩ ሕጂ ገንዘብ ዝህባ ዘሎ ዶቸ ቬለ ኢልካ እንተሓቲትካ፣ እቲ ስታቲስቲክ ተንብቦ ኢኻ፣ 250 ሚልዮን መንግስቲ ጀርመን እያ ትኸፍል። ኦኬ፣ ሕጂ ክሪቲክ ኣይገብሩን ኣይበሃልን እዩ። ከምዚ ሕጂ ዲሞክራሲ ኣሎ፣ ገለመለ ዝዝረብ ዘሎ ብዙሕ እዩ። ነቐፈታ ይገብሩ እዮም። ግና ካብቲ መስመር ናይቲ ፖለቲክ ናይ መንግስቲ ናይ ጀርመን ካብኡ ዋላ ሰንቲ ሚሊሜትር ከዓ ንየማን ኣይብሉ ኣይፅጋም ኣይብሉ፣ ኣብኣ ተቐይዶም ሰብ። ሕጂ ማለት ጀርመን ኣንፃር ኤርትራ ውሳነ እንተወሲዳ ወይ ኦሮፒያን ኮሚኒቲ ኣንፃር ኤርትራ እገዳ እንተገይራ ንሶም ማለት ካልእ ክዛረቡ ኣይኽእሉን። ምኽንያት ንሕና ተወፂዕና ኣሎና፣ ዓገብ ንብሎ ኣሎና ኣይሰምዑኻን። ሊሚትድ ዴሞክራሲ። ካልእ ከዓ እዚኦም ናይ ሲቲዝን ጆርናሊስት ኢልዎም ንሱ። ማንም ሰብ ሎሚ ዜጋ ብዘይግድሽ ኤርትራዊ ይኹን ኢትዮጵያዊ ይኹን ዋላ ግብፂ ይኹን ናቱ ማዕከን ዜና ክምስርት ይኽእል እዩ። ዝቀለለት ሎሚ ናይ ዩቱብ ቻናል ክትኸፍት ገለ ኣሎ ብብላሽ እዩ። ክሳብ 40 ደቂቕ የስርሐካ፣ ገሊኡ ከዓ ልዕሊ 40 ደቂቕ እንተኮይኑ 20 ኦይሮ ወላ 20 ዶላር ከድልየካ ናይ ወርሓዊ ማለት ታሪፍ። ሕጂ ኣሽሓት ኣለዉ ማለት ናቶም ዌብሳይት ዘለዎም፣ ናቶም ቻናል ናይ ዩቱብ ዘለዎም፣ ናይ ቲክቶክ ዝበሃል፣ ናይ ትዊተር ዘለዎም፣ ክልተ ዕላማ ዘለዎ እዩ። ሓደ ከም ኮሜርሻል ሙዚቃ፣ ግጥምታት ገለመለ ኣምፂኻ ኣብኡ ብዙሕ ማለት መንእሰይ ከዓ ኣብኡ ሰምዕዎ እዮም። ብዛዕባ ፖለቲክ መደብ ክትቐርብ ከለኻ 1000 እንተሪኦምካ ማለት እዚ ብዙሕ እዩ። ግና ግጥሚ እንተቕሪብካ ወይ ከዓ ሙዚቃ እንተቕሪብካ፣ ዝገርመካ ዝሓለፈ ሰሙን ሓንቲ ኣላ ብቋንቋ ዓረብ ዝደረፈታ ሄለን መለስ፣ ኣኽር መጣፍ ትብል ኣብ ሱዳን ተቐዲሐ ሲዲ ብሰለስተ ኣርባዕተ ወርሒ ዋላ ዓሚ ቀዲ ተቐዲሐና ሎሚ ከባቢ 4,500,000 ተኸታቲሎም። ሳብስክራይበርስ ናታ እንተሪኢኻ ማለት 2 ሚልዮን 3 ሚልዮን እዚኣ ሙዚቃ እያ። ንሕና ሕጂ ከምዚ ሕጂ ብፃይ ጀማል ዘቕርቦ ዘሎ ትንታኔታት እዚኦም ማለት ብንእስነቶም ኣብቲ ህዝባዊ ግንባር ኣብቲ ቤት ትምህርቲ ናይ ትምህርቲ ሰውራ ዝዓበዩ እቲ ናቶም ታሪክ ክግለፅ ከሎ ክንድዚ ማለት መፅሓፍቲ ታሪክ እዩ። 2000 3000 እንተሪኦም እዚ ብዙሕ ማለት ብዙሕ። ሕጂ እዚ እኳ ሕጂ ንሕና ንብሎ ዘሎ ውድድር ኣይኮነን። ነናትካ ብዙሕ ኣሎ። ገለ ኣሎ ብዛዕባ ናይ ኣርቲስት ተገዲሱ ሙዚቃ ይሰርሕ፣ ካልእ ከዓ ናይ ግጥምታት ኣኪቡ ዌብሳይት ይገብር። እቲ ዓለማ ከዓ እቲ ኢንካም ከምዚ ሕጂ ሚልዮን ሳብስክራይበርስ እንተሎካ ወይ ከዓ እቲኦም ዝከታተሉካ ብዙሓት እንተኮይኑ እዚ ንርእሱ እኹል እዩ። ዋላ 10 ሰብ ከስርሕ ይኽእል እዩ ማለት እቲ እቶት ካብቲ ዩቱብ ትእክቦ ገንዘብ ከምኡ እዩ። ሕጂ ንሕና ከምኡ ክንገብር እንተኾይንና ማለት እዚኣ ሕጂ ብተወፋይነት ትሰርሓላ ንሃገር ተገልግለላ ወይ ከዓ ንሃገራት ነጠማቲኻ ክትብል ኣይትኽእል። ሓደ እውን ክትመርፅ እና ዝመረፅናዮ ከዓ ስራሕና እናሰራሕና እዚ ንገንዘብ ክትእቱ ወይ ከዓ ማለት ናብራኻ ክትኣሊ ዘይኮነስ ዕላማኻ ሕልናኻ ኣለና ማለት እዩ። እዚኣ ከዓ ኣብ ኤርትርያ ኣማነት ንብሎ ብቋንቋ ትግረ፣ እዚ ሓደራ ናይ ስውኣት ትብል ዝኾንካ፣ እዚ ቢዝነስ ሜድያ ዝበሃል ኣነ ሕዚ እዚ ኩሉ ዓመታት 30 ዓመት ዝሰራሕክዎ ኣብ BBC ይኹን ኣብ ገለመለ ኣብ ዓለም ከዓ ዘውር ነይረ። ክፍሊት ናቱ ዝለዓለ እኳ እዩ። ካብቲ ኣብ ሩዋንዳ ኣብቲ ውግእ ዘለዎ ቦታታት ዋላ ኣብ ኣፍሪቃ ኣብቲ ኩሉ ዝዘሮ ዝነበርኩ ባንግላዴሽ ኣይተረፈ፣ ኣብ ሮሆንጋ ኣይተረፈ፣ እዚ ኩሉ እዚ ተኸፊልካ ትሰርሖ ስራሕ። ግና ዋላ ኣብ ባንግላዴሽ እናለኹ እያ ካሜራ ኣብ ኢደይ ዘላ ኩሉ ሻብ ማለት ዋላ እቲኦም ዘይፈልጡና ኤርትራዊ እየ፣ ታሪኽና ከምዚ ይመስል፣ ተወፂዕና ስደት ቅድሚኹም ንሕና ኣብኡ ተበዲልና ኢና እናበልካ ትዛረብ ኤርትራዊ ኢኻ ማለት ኣብኡ ስለ ዝኸድካ ዋላ ኣብ ኣፍሪቃ ስለ ዝኸድካ ኣሜሪካ ስለ ኣይርስዕን እዩ ማለት እዩ። ታሪክ ከም ኤርትራዊ ኩሉ ሻብ ኤርትራዊነትካ ዝኾነ ቦታ ኩሉ ሻብ ንስኻ ወኪል ከም ናይ ሃገርካ እያ። ሕጂ ሎሚ እዚኣ ራድዮ እዚኣ ብቀሊሉ ገለ ብዙሕ ማለት ኣብ ዘቕርቦ ዘለኹ ከይተሓዋወስ ሕጂ እዚኣ ራድዮ ክነበግሳ እዩ። ሕጂ እቲ ሕቶታት ዘሎ እንታይ እቲ ዕላማኣ? እቲ ንዓና ቅድሚት ዝስራዕ እቲ ጉዳይ ሃገር ኤርትራ እዩ። ኩሉ ጭርሖታት ገዲፍና ገለ ገዲፍና ንሕና ስለ ኤርትራ ሲ ኣነ ሕጂ ህላወ ናተይ ካልእ ክኸውን ኣይኽእልን። ጉዳይ ናይ ሃገረይ ማለት ካብኡ ንላዕሊ ዝግደሰሉ ነገር የለን። ግና ብዓረብ እንታይ ይብሉ ቀደር፣ ቀደር ክበሃል ከሎ እዚ ናትና ማለት ታሪክ እዩ። ያኔ እዚ ኩሉ ዝገልፆ ዝነበርኩ ሱዳን ክብል ከለኹ ከድካ ኳሕኪሕካ ፀዊዕካ ንዓ በጃኻ ንዓ እስኪ ብዛዕባ ሃገርካ ተዛረብ ዝብል መን እዩ? ኤርትራዊ። ሶማል ከዓ ለይትን መዓልትን እናደወልና እሶም ቀፃልነት ብናቱ ይግደሱ። ኤሌክሽን ክበሃል ከሎ ሕጂ ነንሕድሕዶም እቲ ኣነ ዝሰምዖ ዝነበርኩ ብዛዕባኡ ክዛረብ ከዓ ብዙሕ ኣይክእልን። ኣብ ሓንጎሎም ዘሎ ሕጂ ወላ እቲ ፓርላማ ዝበሃል ዘሎ ኣብ ሶማል 4.5 ይብለካ። 4 ማለት ኣርባዕተ ቀቢላን እቲኣ .5 ከዓ እቲኦም ንኣሽቱ ቀቢላታት ገለ 50.5 ፍርቂ እዮም ዝቆፅሩ። ሙሉእ መዓልቲ ማለት ኣብቲ ዘሎ ፀገማት ብዛዕባኡ እዮም ዝዛረቡ እዮም። ብሓባር ምስራሕ ግን ያው ሕጂ ኩሉ ሰብ ፅግሞ ዘሎ ክርድኦ ዋላ ኣሜሪካ ዋላ ኣውሮፓ ዋላ ዘሎ ንዖም ፅግሞ ኤርትራውያን ሲ እቲ ሓሳብ ናቶም ስፍሕ ዝበለ እዩ። ብቀርኒ ኣፍሪቃ እዮም ዝሓስቡ። ካብኡ ሓሊፍካ ከዓ ብኣፍሪቃ እዮም ዝሓስቡ። ጎረባብትና ከይተረስዐ ናይ ቀይሕ ባሕሪ ክንብል ከሎና በቲኦም ጎረባብትና ኢና ንሓስብ። ግዜ ሆርን ኦፍ ኣፍሪካ ተመክሮ ናይ 32 ዓመት ኣነ ሕጂ ንጃህራ ዘይኮነስ ውሱናት ኤርትራውያን ኣብኡ ዝነበርና ክሳብ ሎሚ ከዓ ዋላ እቲኣ ቤት ፅሕፈት ኣብ ኣውስትርያ ዘላ 30 ዓመት 4 ዓመት መዓልታዊ ደዊልካ ደሃይ እንተዘይገበርካ እንታይ ኣሎ ከመይ ኣሎ እንታይ ኣሎ እቲ ኣኸባታት ኢልካ ነቲ ኣብኡ ዘሎ እቲ ቤት ፅሕፈት ወዲ ሱዳን ይኹን ዝኾነ ይኹን ንስኻ እንተ ተወኪስካ ሓሳብ እቲ ስፍሓት ኣተሓሳስባ ናይ ኤርትራውያን ትገልፅ ኣለኹ ናተይ ዘይኮነስ ቀደም ዝተዓፀወት ነይራ። ሆርን ኦፍ ኣፍሪካ ቀደም ህልም በለት ነይራ። ንሕና ግና እቲ ኬዝ ናትና ሱዳናውያን ኣለዎም ናቶም ፀገማት ብሃገሮም ክግደሱ ከዓ መሰሎም እዩ። ዋላ ከምኡ እናኾነ ንሕና ከዓ ፀገማት የብልናን ማለት ኣይኮነን፣ ኣሎና ፀገማት። ግና ዋላ ፀገማትና እናሎ ዋላ ኣብቲ ግዜ ገለ ናትካ ረሲዕካ ዘይኮነስ እቲ ጎረባብትኻ ክትሕይል ከለኻ ከምዚ ናትካ ሓይሊ ኮይንካ ትወስዶ። ሕጂ ኩሎም ዝዓደምናዮም ዋላ ሎሚ ኣነ ኩሉ ሻብ ምስቲ ኣብቲ ነካይዶ ዘለና ዘተ ዝገርመካ ሕጂ እቲኦም ክልተ ሚኒስተር ካብ ደቡብ ሱዳን ኩላ ሕጂ እቲ ምሕዝነት ዘለዎም ኣብ ናይ ምስ መን ይዳወቡ፣ ሰላም ኣብ ኢትዮጵያ ንክመፅእ ንፅዕር ኣሎና፣ ንሱዳን ንዓርቆም ኣሎና፣ ንገለ መለ ዋላ ሓንቲ ቃል ኤርትራ ካብኡ ኣይትሰምዕን። ግና ኣነ ኣብኡ ኣይነበርኩን። እቲ ብፃይና እዩ ድሕሪት ኮንካ ትሰምዖ እንዲኻ። ዳሕራይ ሰላም ክብሎ ከለኹ ኣነ ካብ ኤርትራ ኣነ ሽመይ ከምዚ ካብ ኤርትራ ምስ በልኮ ሽዑ ማለት ይዝክረካ። ሱዳን እዚኦም ኩሎም ዝተፈላለዩ ከዓ ሰልፍታት ዝግበርና ብዛዕባ ምሕዝነት ምስ እማራት ምስ ገለ ምስ ኩሉ ይዛረቡ እዮም ይትንትኑ። ኤርትርያ ዝዘከረ የለን። ንሕና እዚ ነቕርቦ ዘለና መደባት ብቋንቋ ኣደ ይኹን ወላ ብትግርኛ ብትግረ ብገለመለ ከምዚ ዝሰምዑና ዘለዉ ኮይንና ነወስዶ ዳ እምበር ሕጂ ጥልመት ኣይኮነን፣ ናትና ድኽመት እዩ። ፕሬዘንት ክትኸውን ካብኣ ዝበልኳ ሕጂ ንስኻ ኣነ ሕጂ ካብ ወዲ ሱዳን መፂኡ ንዓይ ብዛዕባ ጉዳይ ናይ ኤርትራ ክሕግዘና ሓሲባ ኣይፈልጥ። ኩሉ ሻብ ንሕና ኢኒሽያቲቭ ንወስድ። ኣብ ኢትዮጵያ ከዓ ልክዕ ከምኡ ደው ኢልካ ባዕልኻ እቲ ጉዳይ ናይ እንታይ ኩነታት ናይ እንታይ ይመስል ኣሎ ብዘይግድሽ እቲ ክልል ኣብ መንጎኦም ዘሎ ገዲፍና ከም ሃገር ሰላም 2018 ሰላም ምስኦም ጌርና እዚ ሰላም እዚ ኣብ እንታይ በፂሑ ኣሎ፣ ከመይ ጌርና ንሕግዝ፣ እዚ ሰላም እዚ ንኸፍርሱ ብዙሓት ዘይቅበልዎ ዘሎ ኣሜሪካ ትኹን ገለ መለ ስለዚ ብሓባር ሰሪሕካሲ እቲ ምሕዝነት ሕጂ ተፈጢሩ ዘሎ ናይ ቀደም ረሲዕና ብሓባር ከመይ ጌርና ንሰርሕ ኢልካ ባዕልኻ እንተዘይደወልካ ኣይድውሉልካ። ናብቲ ግዜ ፅንኩር ግዜ ኣነ ኣብዚ ጀርመን ዝፈልጦ እዚኣ ራድዮ ናይ ኦሮሞ ትበሃል ኣብ በርሊን ብሆርን ኦፍ ኣፍሪካ ዌብሳይት ኢና ነመሓላልፍ ኣለና። ናይ ኡጋደን ዝበሃሉ ከዓ ንረኽቦም እዮም። ወያነ ከዓ ኣብዚ ዝተቐኸብ ሽዑ ማለት ምስ ኤርትራ ምሕዝነት ከለዎም ንሕግዞም ነርና። ኩሉ ዋላ ፋንድሬዝን ክግበር ከሎ ትመቕሎ ካብቲ ንስኻ ትእትዎ። ንምንታይ ጥምየት ኣብዚ ዘሎ ኣብኡ ኣሎ ከዓ። ያኔ ንምንታይ ከምኡ ዝዛረብ ኣለኹ? ብቁፅሪ ኩሉ ሻብ ሕጂ ማለት እዚ ንሰምዖ ዘለና ዝሓለፈ ሰለስተ ኣርባዕተ ሰሙን ተዘክሮታት የዘክሩና ኣለዉ ማለት እዩ። ንሕናሲ ኢትዮጵያሲ ብቁፅሪ 120 ሚልዮን ኢና። ኣነ ከዓ ኣርቲክል ፅሒፈ ነይረ። እቲ ሰውራ ኤርትራ ክጅመር ከሎ ብስዉእ ሓምድ እድሪስ ዓዋተ ቁፅሪ ከዓ ንፈልጦ ኢና ብሸውዓተ በቲ ሒዞሞ ዝነበሩ ናይ ቀደም ኣቡ ዓሸራ ኣቡ ኸምሳ ገለ ዝበሃል ናይ ካልኣይ ውግእ ዓለም ተረፍ ናቱ ዝነበረ ሒዞም ኣይፈልጡን ድዮም ነይሮም? ጀብሃ ክምስርቱ ከለዉ ወላ ሰውራ ክትምስረት ከላ ክንደይ እቲ ጎረባብትና ክንደይ ብቁፅሪ ማለት ቁፅርና ንፈልጦ ኢና። 3 ሚልዮን፣ 4 ሚልዮን፣ 5 ሚልዮን ንኹን ዝስሕቶ ሰብ የለን። ጎረባብትና ንፈልጥ ኢና። ሱዳን 40 ሚልዮን ከም ምዃና፣ ኢትዮጵያ ቀደም 80 ሚልዮን ሕጂ 120 ይብሉ ኣለዉ። ንሱ ድዩ ወሳኒ? ያኔ በቲ ቀራርባ ናተይ ቁሩብ ሰብ ሓደ ክልተ ኣለዉ ደስ ዘይብሎም እሞ ንሶም 120 ሚልዮን ከለዉ ኢትዮጵያ ማለት ኤርትራ ሲ ትሕቲ ኢትዮጵያ ነይራ ማለት። ሕጂ ክትሰዓር ከላ ኣብ 1991 ኩሉ እቲ ሓይልታት ናይ ደርጊ ኣብ ኤርትራ ዝፀንሐ ኩሉ ክወፅእ ከሎ ክንደይ ነይሩ ቁፅሮም ሽዑ? ክንደይ ነይሩ ቁፅርና ንሕና? ክንደይ ነይሩ ቁፅሮም? እዚኣ እኳ ብኣ ክትዝክሮም ኣይደልዩን እዮም። 1998 ወያነ እንደገና ወራር ከተካይድ ከላ ዋላ ካብ ዓዲ መርቕ ጀሚርካ 1997 ዳሕራይ ከዓ ዳግማይ ክልተ ሻብ ካብ 1998 ክሳብ 2000 ወራራት ከካይዱ ከለዉ ክሰዓሩ ከለዉ ክንደይ ነይሩ ቁፅሮም? ክንደይ ነይሩ ቁፅሮም? ብቁፅሪ እንተዝኸውን ቺና ከዓ 1 ሚልያርድ 200 ሚልዮን ኣለዋ። ኩሉ ዓለም ማለት ሓዘቶ ከምኡ ኣይኮነን። ብውሕዲ ናይ ህዝቢ ወይ ብዝሒ ናይ ህዝቢ ኣይኮነን ሓሳብ። እዚ ከዓ ኩሉ እቲ ብምንታይ ኢኻ ፅቡቕ ኣቢልካ ክተቕርቦ ከለኻ እቲ ምስጢር ናይ ዓወት ናይ ህዝቢ ኤርትራ እንታይ ከመይ እዩ እንታይ እዩ ስለ ዘይፈልጡ ኩሉ ሻብ የናእሱኻ። ፖለቲክ ሕጂ ንሕና እቲ ኣብኣ ክምለስ ሕጂ ከምቲ ዝጀመርኩ ሰውራ ክትጅመር ከላ መን ክሕግዘና ኢልካ ኢኹም ህዝብኻ ተመርኪስካ። እዚ ከዓ እቲ ዳሕራይ ማዕቢሉ እንድዩ እቲ ዋላ እቲ ቋንቋ ትግርኛ ሕጂ ርእሲ መርኮሳ ሽዑ ኣብቲ ግዜና ማለት እንታይ ከም ምዃና እዚኣ እፈልጣ ኣለኹ። ርእሲ መርኮሳ ዝብል ኣብ ህዝብኻ ተመርኪስካ ዓቕምኻ ፈሊጥካ ትሰርሖ ናይ ውሕድን ናይ ብዝሕን ኣይኮነን። ዕላማካ እዚ እኳ ሕጂ ንሕና ለመንቲ እንተንኸውን ወይ ከዓ ካብ ደገ ካብ ድጋም እዚ ሓገዝ ሓንሳብ ይህቡኻ ሓንሳብ ከዓ ተኸርዮም ይዓፅዎ እገዳ ይገብሩልካ። ከምኡ እንተዝኸውን ቀደም ምጠፋእና። ያ ኣብኡ ዝተምሃርኳ ማለት እዚኣ ኣብቲ ሆርን ኦፍ ኣፍሪካ ኒውስ ኤጀንሲ ክትምስረት ከላ ሰሪሓ እያ። ኣነ ከም ኤርትራዊ ኣብ ህዝብኻ ተመርኪስካ ሓደ ክልተ ሰለስተ ንዓኻ ዝርድኡኻ ምሳኻ ብፆትካ ኮይኖም ምሳኻ ዝሰርሑ ሓንሳብ ሓንሳብ ካብ ጅባኻ ትኸፍል ትሰርሕ እንዲኻ ዘለኻ። ሕጂ ንሕና ሆርን ኦፍ ኣፍሪካ ከነበግሳ ከሎና ባጀት ክበሃል ከሎ ቅድሚ ኩሉ ሰብ ኣነ ምስ በዓልቲ ቤተይ 300 ኦይሮ ተወፊ። እልያስ ኣማረ ከምኡ ብፃይ በደዊ ኩሎም ኣብኡ ዝሰርሑ ዘለዉ ዋ ንሕና ደኣ እንታይ ፅግመና ሕጂ ከም መበገሲ ባዕልና ዘይንኸፍል እዩ። መሓመድ ሓሰን ሕራይ እቲኦም ተኸቲሎምና እቲኦም ንዕኡ ምስ ረኣዩ ንስኻ ከም ኣብነት ኮንካ ክትጅምር ከለኻ ኣነ ሕጂ ንነፍሰይ ዘይኮነስ ካብ ጅባኻ ኣውፂኻ ክትሰርሕ ግዜኻ ተወፊኻ ክትሰርሕ ከለኻ እቲ ሰብ ዝርድኦ ብዙሕ እዩ። ሕጂ ንሕና ኩሉ እቲ ዘረባታት ዝዝረብ ዘሎ ረሲዕና ናይ ንወዳደርን ኢና። ንኩሎም ኤርትራውያን ብጉዳይ ሃገር ዝግደሱ ኣጆኹም ክንብሎም ኣለና። ዋላ እቲኦም ካልኦት ሓሳብ ዘለዎ ክሳብ ንሱ ማለት ኣነ ምስ ሃገረይ ምስ ህዝበይ ምስ ሓይልታት ናይ ክብል ከሎ ኣነ ይቅበሎ እዩ። ከምዚ ጌርካ ቀደም ኩሉ እዚ ቀደም ከምዚ ጌርካ ምስ ወያነ ነርካ ገለ እዚ ክርሳዕ ኣሎ። ተጋጊኻ ከዓ ክትብሎ ንስኻ ኣይኮንካ ትእርሞ፣ ባዕሉ ነፍሱ ዝእርም ሰብ ኤርትራዊ። እታ ሓንቲ። ሕጂ እቲ ናይ ሓባር ስራሕ ከዓ ከምቲ ዝገለፅኮ እዩ። ኩሉ ሰብ ፅላል ኮይኑ እቲ ኣተሓሳስባ እቲ ኣበጋግሳ ፍልልይ ስለ ዘለዎ ከምቲ ዝገልፆ ዝነበርኩ ሓደ ማለት ንናብርኡ ኢሉ እቲ እቶት ናይቲ ዩቱብ ይኹን ናይ ገለ ይኹን ሬክላም እንተሎ ገለ ኣለዉ ከዓ ኣሽሓት ዝእትዉ ከምቲ ሕጂ ፀብፀባት ዝቐርብ ዝሰምዑ ዘለዉ ኣብ ዓመት 40,000 50,000 ዶላር ካብ ዩቱብ እትዉ ኣሎ። ንሕና የብልናን ክንዲ ንሕና ዘርና ዘርና መሊስና እዚኣ ክትብገስ ከላ ገንዘባዊ ወፈያ ናይ ህዝቢ ኢና ሓቲትና። ኣነ ሕጂ ሱዳን ቤት ፅሕፈት ክንከፍት ከለና ኣብኡ ከድካ ማለት ምልማን ኣይኮነን። ንሕና ኢና ንሕግዞም ዘለና። ደቡብ ሱዳን ኣብኡ ክንከይድ ከለና ገንዘብ ኣይሓተትናን። ከም ኤርትራውያን ንሕና እቲ ዕላማና ሰላም ብሓባር ክንሰርሕ ደረጃ ቀርኒ ኣፍሪቃ ፀላእትና ከዓ ኩሎም ሓደ ስለ ዝኾኑ ሎሚ ንዓኻ ገለ ይብሉኻ ግና ኣብ መጨረሽታ ማለት ንሕና እቲ ስትራቴጂያዊ ምርጫ ናትና ሰላም እዩ። ብሓባር ምስራሕ ከዓ ፃዕሪ የድልዮ። ኤርትራውያን ከዓ ተረኦም ኣብ ዓብዪ ተራ ስለ ዘለዎም ነዚአን ኣህዛብ ኣብ ሆርን ኦፍ ኣፍሪካ እክቡ ኣነ ከምቲ ዝበልኩ በቲ ናተይ ተመክሮ ተጋግየ ክኸውን ይኽእል እዩ። 32 ዓመት ርኢኻ ከድካ ማለት ሕጂ ንሕና እንታይ ገዲሹና ኣብቲ ዩናይትድ ኔሽን ቤት ፅሕፈት ንእሽቶ ቤት ፅሕፈት ኣላትና። ካብኡ ከዓ ከም ጋዜጠኛ ሰርሕ ነይረ፣ ዳሕራይ ከዓ ከም ዲፕሎማት ኣብኡ ስራሕካ ገዲፍካ ነቲኦም ዴሌጌሽን ካብ ሶማል ዝመፁ፣ ካብ ጅቡቲ ዝመፁ፣ ካብ ኩሉ እዚ ኣከባቢ፣ ካብ ኢትዮጵያ ዳሕራይ ሰላም ምስ ተገበረ መፂኻ ኣብቲ ቤት ፅሕፈት ስርሖም ተሳልጠሎም። ቃል ከቕርብ ከሎ ኣብቲ ስቴጅ ናይ ዩናይትድ ኔሽን ከመይ ገይሩ ከሕልፋ ንሃገሩ ኣይኽእል እዩ። ንስኻ መፂኻ ጋዜጠኛ ኣብኡ ዘለዉ ብፆትካ ኣምፂኻ፣ ሰኣልቲ ኣምፂኻ፣ ምስኡ ኣረኪብካ ሓግዝዎም ነዚኦም ብፆትና ኢልካ ንሕና ተገዲስና። ንዕኦም ዘይኮነስ ዋላ ብደረጃ ናይ ኣፍሪቃ ዝመፁ ዘለዉ እዚኦም ፍራንክፎን ይኹኑ ገለ ኣብቲ ቤት ፅሕፈት ሰርቪስ ኣብኡ ዘሎ ናትና ኣይኮነን። ሕጂ ንስኻ ከም ኤርትራዊ ንቀርኒ ኣፍሪቃ ዘይኮነስ ንኩሉ እቲኦም ኣፍሪቃውያን ኣብኡ ዘለዉ በዚኣ ፈሊጦምና። ሆርን ኦፍ ኣፍሪካ ክበሃል ከሎ you know that you are Eritrean። ሕጂ እዚ ሕጂ ክትፃብኦ ወይ ከዓ ከተቃልሎ ክትናእሶ ኣነ ንነፍሰይ ኣይኮንኩን። ናዚኣ ሃገር 100,000 ተሰውኡላ ንስኻ መን ኢኻ? ካብኦም ላዕሊ ሕጂ ኣነ ክትብል፣ እዚ ኩሉ ሻብ እዚ ኣነነት ንዕኡ ገዲፍና ክንሰርሕ እንተኾይንና፣ we are the same። ኩሉ ኤርትራዊ ማለት ምእንቲ ሃገሩ ዝሰርሕ ዘሎ ኣጆኻ ክበሃል ኣለዎ። ንስኻ ቢዝነስ ክትገብር እንተኾንካ ግበር። ንስኻ ቨሪ ሌጋል ኩላ ኣይትኽእል። ናብርኡ ከኣ ኣላ ሓደ ሰብ ክሕይል ጽቡቕ ትሕጎሰሉ። ንሕና ግና ቢዝነስ ኣይንገብርን። ስለዚ እዚኣ ማዕከን ናይ ሆርን ኦፍ ኣፍሪካ ቲቪ ሕጂ ከኣ ትመጽእ ዘላ ራድዮ ብዙሕ ጠለባት ኣሎ። ጠለባት ከኣ እቲ ናይ ቴክኒካዊ ዝዓለመ። እንታይ ጌርና ሕጂ ንሕና ተርጉሙልና፣ ሳብስክራይብ ዘይትገብሩ ገለመለ፣ እቲ ከምኡ ዝብል ዘሎ ሓቁ ባህርያዊ ከኣ እዩ። ሓቁ። ንምንታይ ሳብስክራይብ ዘይንገብር? ሕጂ ሳብስክራይብ ክትገብር እንተኾንካ ሓደ ሰራሕተኛ ክትቆጽር ኣለካ። እቲ ኣነ ቃል ብቃል ዘቕርቦ ዘለኹ ንዕኡ ብጽሑፍ ኣቕሪቡ ድሕራይ እቲኣ ሳብስክራይብ ታሕቲ ታይትል ብዝኾነ ቋንቋ ተርጒምካ ክትእትዋ ትኽእል። ዓቕሚ የብልና። እዚኣ ራድዮ ሕጂ ከኣ ትመጽእ ዘላ ስቕ ኢልካ ከምዚ ፍሪ ኦፍ ቻርጅ ዝሰርሓካ የለን። ኣብ ኩሉ ዝርጋሕ እንተኾይኑ ኮሚኒቲስ ናትና ጥራይ ኣብ ኣውሮፓ ኣሜሪካ ዘይኮነስ ኣብ ማእከላይ ምብራቕ ኣለዉ፣ ኣብ ሳውዲ ኣረቢያ ኣለዉ። ደሃዮም ክንሰምዕ እንተኾይና እዚ ዓቢ ጻዕሪ ሰብ ከድልየካ እዩ። ንዖም ዝቆጻጸር ንዖም ንሕና ለይትን መዓልትን ክንሰርሕ ኣይንኽእልን። ሕጂ እቲ ገንዘባዊ ፈያ ክንብሎ ከለና ገለ ሰብ ብዙሕ ማለት ተረዲእዎም እዩ። ክሳብ ሎሚ ከኣ ኣለዉ ወርሓዊ ዝኸፍሉ፣ ውፈያ ዝገበሩ። እና ሕጂ መዓልታዊ ወፂእኻ ከምዚ ሕጂ ኣነ ዝሰምዖ ዘለኹ እስኪ ሼር ግበሩ በጃኹም ገለመለ ዝበሃል እዚ ንዓናስ ኣየዋፅኣናን እዩ። ኣብዚ ዕድመ እዚ ሕጂ ዓው ኢልካ ክትዛረብ ሓግዙና ክትብል ከምዚ ሕጂ ንዓኻ ንነፍስኻ ትገብሮ ዘለኻ ኮይኑ ይስምዖ እምበር ይዓርፈን። እዚ ስራሕ እዚ ናይ ሓባር ስራሕ እዩ። እዚ ስራሕ ክሕይል እንተኾይኑ ክርድኣና ኣለዎ። ኣነ ሕጂ ቅሩብ እየ ማለት 300 ዘይኮነስ ዋላ ካልእ ከፍል እንታይ ኣሎ ፅቡቅ። ዓቕመይ ዘፍቅደለይ ማለት እዚኣ ሆርና ጠጠው ከይትብል፣ ሆርን ኦፍ ኣፍሪካ ጠጠው ከይትብል፣ ንምንታይ እዚ ኣገልግሎት ንሃገር ስለ ዝኾነ እዚ እጃመይ ክገብር ማለት እዚ ንዓይ ካልኦት ከዓ ብፆተይ ምሳይ ዘሎ ኣነ የድንቖም እየ። እቲ ከዓ ኩሉ ሻብ ዝብላ ገለ ምስክርታ ይርእይዋ ኣነ ከም ተራ ኣባል ቦርድ ከዓ ኣነ ኣይኮንኩን ዝመርሖ፣ ብፃይ በደዊ ዝመርሖ ኣሎ፣ ምስኡ ካልኦት ኮይኑ ኩሎም ኣባላት ኣኼባታት የካይዱ ኣለዉ። እቲ መደባት ከዓ ብቤት ፅሕፈታት ዝብሎ ዘለኹ ንሶም እዮም ሓፂቦሞ። ኣነ ሕጂ ኣተግቢረዮ ደኣ እምበር ኣነ ኣይኮንኩን። ኣነ ከም ሓሳብ ከቕርብ ይኽእል እየ ከም ኣባል፣ ከም ተራ ኣባል። ስለዚ እዚ እኳ ኣነ ፍረ ናይ ሓባር ስራሕ ሎሚ ዘይኮነስ ኣብዚ ሆርን ኦፍ ኣፍሪካ ኒውስ ኤጀንሲ ተኸቲለዮ እየ። ብሓባር ዝሰርሕ ሰብ ኩሉ ሻብ ቀፃልነት ዘለዎ ስራሕ እዩ። በይንኻ እንተኾንካ ብበይንኻ ትተርፍ። ድሕሪ ከዓ ኣብቲ ምስላ ስድራና ዝብልዋ ብትግርኛ እንድዒ እዚኦም ሓድሽ ወለዶ ሰሚዖማ ኣይሰምዑን፣ ካብ ሰብ ዝደሊ ከም ሳእኒ ይበሊ። እና ካብ ሰብ ንደልዮ የብልናን። ንዓና ምስ ኩሎም ብፆትና ኤርትራውያን ሃገራውያን ኣብ ዓለም ተዘርጊሖም ዘሎ ዘራኽበና እዚኣ ጉዳይ ሃገር እዩ። ኩሉ ሻብ ከዓ ሓደ ኤርትራዊ ክጋገ ይኽእል እዩ፣ ግና ሃገሩ ዝፀልእ ኤርትራዊ የለን። ዘርካ ዘርካ ዋላ ንሱ ፀገማት ይሃልዎ፣ ሓሳባት ፍልልይ ይሃልዎ፣ ግና ለይትን መዓልትን ክድቅስ ከሎ ክትስእ ከሎ ከም ኤርትራዊ እዩ ዝትስእ። You know that ኤርትራዊ ከም ምዃኑ እዚኣ ኣይስሕታን። ስለዚ ከምኡ ስለ ዝኾነ ንሕና ብዙሕ ማለት 50 ዓመት ጌርና ኣለና። ተፃዋርነት ክህልወካ ኣለዎ። ቃላት ከዓ እተቕርቦ ወይ መዚንካ ከተቕርቦ ኣለካ። እና ስድራ ኢና። ዘይጋገ ከዓ የለ፣ ዋላ ኣብ ስድራ ቤት ኣብ ሓንቲ መዓልቲ ማለት ክቋየቑ ይወሉ። ግና እቲ ንዓና ጓና ንበሎ ዋላ እቲ ጎረባብትና ንበሎም ገለመለ ናባና ዘለዎም ክብርን ሪስፔክት ከዓ ኣዝዩ ማለት ክንፈልጦ ኣለና በሃሊ። ያኒ ኣብዚ ናይ ሱዳን ብዙሕ ዘተሓሳስበኒ ዘሎ ንሶም ምስ ጥቕሚ እዮም ዝኸዱ። ኢትዮጵያ ከዓ ልክዕ ሎሚ ምሳኻ ኣሎ፣ ፅባሕ ማለት ጥቕሚ ናቱ ተረኺቡ ንዓኻ ማለት ኣይርስዓካን እዩ፣ ምርሳዕ ይፈልጥ እዩ። ኤርትራውያን ሕጂ ሓንቲ ክንገብራ ዘሎና እዚ ናይ ሓባር ስራሕ፣ ናይ ሓባር ስራሕ ክብል ከሎ ኩልና ትሕቲ ሓንቲ ፅላል ኮይና ዘይኮነስ እቲኣ ፅላልና ሃገር እያ። በቢ ዘለናዮ እቲ ኣጆኻ ንምባል። ኣነ ሕጂ ኩሎም እዚኦም ማዕከናት ዜና ዝነጥፉ ዘለዉ እቲ ንዓና ዓብዪ ዓብዪ ሓገዝ እዩ። ጉድለታት እንተሎ ንስኻ ትምልኦ። ግና ምኹናን እኳ እዚኣ እኳ ሕጂ ንስኻ እዚ ሕማቕ እዩ ክትብል እዚ ኣይዋፀናን። ሕጂ ከዓ ናይ መጨረሽታ እዚኣ መደብ ከይወዳእኹ፣ እቲ ፖዚሽንስ እናፀበበት እያ ትኸይድ ዘላ። ቀደም ናይ ሕብረት ኤውሮጳ እገዳ ገይራ፣ ኣሜሪካ ከዓ 6600 ኣብ መስርሕ ኣሎ፣ እገዳ ክግበር እዩ። ሎሚ ኣይኮንናን ተኣጊድና ይመስለና ደኣ እምበር ንሕና ካብቲ ኣርባዓታት ሓምሳታት ተጀሚርና እቲኣ ምስ ብሓይሊ ምስ ኢትዮጵያ ካብኣ ዝኸፍእ እገዳ እዩ። መዓዝ ኢና ራህዋ ረኺብና? ሕጂ ኩሉ ሰብ ይዛረብ እዩ ብዛዕባ ለውጢ ክመፅእ ኣለዎ ገለ መለ ዝብል ዘሎ። ሕጂ ንሕና እቲኣ ራህዋ ዝረኸብና እዚ 60 ዓመት፣ ካብ 60 ዓመት ካብ ንበላ እስኪ 91 ክሳብ 97 ንሕና እቲኣ ከም ሃገር ሪኮግናይዝ 1993 ባንዴራና ኣብቲ ናይ ዩናይትድ ኔሽን ተሰቒላ። ክንደይ ማለት እዩ? ካብ 93 ክሳብ 97 4 ዓመት፣ 7 ዓመት፣ ኩሉ 7 ዓመት ዝሰራሕናዮ ስራሕ ኩሉ ትሕቲ ቅርፂ ይኹን ዋላ እቲ ቁጠባ ናትና ንቕድሚት 7% ንቕድሚት ምእታው ቀዲሙ ነይሩ። እዚኣ ምስ ረኣዮ ኣሰንቢዳቶ። ካብ ኩሉ ካብዚ 60 ዓመት ዝብላ ዘለኹ ሕጂ እዚኣ 7 ዓመት ዓቕሚ ናይ ኤርትራዊ ምስ ረኣዩ ቬሪ ፋስት ኣሰራርሓ ህንፃ ይኹን ናይ ትሕቲ ቅርፂ ፅርግያታት፣ ቤት ትምህርትታት፣ ክሊኒክ ዝስራሕ ዝነበረ ኣብ 7 ዓመት ኣሰንቢድዎ። እዚኦም ከምዚ እንተቐፂሎም ዳሕራይ ፀገም ከይፈጥሩና ኢሎ ምስምስ ናይ ባድመ ዶ ናይ ገለ ዶ ነቲኦም ሸቀልቲ ናቶም ንዖም ተሸቢሮም እዚኣ ውግእ ፈጥሩ። ባድመ ኣይኮነትን። ምዕንቃፍ ከምቲ ቀደም ኢትዮጵያ ክትመፅእ ከላ ኩሉ እቲ ፋብሪካታት ገለ መለ ንኢትዮጵያ ኣግዒዞም። እንታይ ገዲፎምና ዶ? ወይ ጦር ሰራዊት ዋላ እቲ ኢትዮጵያ ክትወፅእ ከላ ናይ ኤርትራ ዝገደፍዎ የለ፣ ዋላ ሳንቲም ኣይነበረን። ብባዶ። ብባዶ ክብል ከለኹ ሕጂ እዚኣ ናይ መጨረሽታ ይቕረታ ግበረለይ። 30 ዓመት ኣብ ገድሊ እቶም ዘይኮኑ ዝደቆም ኣብኡ ዝተወለዱ ኣብ ገድሊ ድሕሪ ናፅነት ከዓ 4 5 ዓመት ብዘይ ደሞዝ ብድምር ኩሉ እንተሪእኻዮ ማለት 35 ዓመት ዋላ ሳንቲም ዝሓተተ ሰብ የለን ብተወፋይነት ዝሰርሕ። ሕጂ ሎሚ እዚኣ ከምዚ ንሕና ዓብዪ ማለት መስዋእቲ ጌርና ንቆፅሮ ዘለና ነዚአን ሕጂ ንስኻ 3 ሰዓት ኣብ መዓልቲ ወይ 2 ሰዓት እናሰራሕካ ፅቡቅ ገዛ ተቐሚጥካ እዚ ንሃገርካ ተወፈዮ ብዙሕ ጌርና ንቆርቦ ዘለና እዚ ኢልካ ማለት ተዋስኦታት እዩ። ሃገር 35 ዓመት ብዘይ ሓንቲ ሳንቲም ከይረኣዩ። ኣነ ሕጂ ናይ ፅንፅዋ ኣይኮንኩን ዝዛረብ ዘለኹ፣ ኣብ ስሳታት ዝረኣኽዎ ብዓይኒ። ሽዳ የብልካ፣ ሻሂ የብልካ፣ ሓንቲ ማለት ኣብ መዓልቲ ሓንቲ መዓልቲ ንእሽተይ እቲኦም ስድራና ኣብኡ ዝነበሩ ኣብ ጎቦታት መቕሩኻ ቆጫ ትኹን ዓተር ትኹን ገዓት ትኹን ካብቲ ናይ ደቆም ነቒሎም ይህቡኻ ነይሮም። ኣብኡ ሕጂ ገንዘብ ዝሓተተ ወይ ከዓ ማለት ዋላ ዕረፍቲ ክትብል ከለካ ኣብ ሱዳን ገንዘብ ሒዝካ ኢኹምካ ትኸይድ። ኣብኡ ዘሎ እቲኦም ብፆትካ ደቂ ዓድኻ ትረኽቡ ማለት እናቀለቡ ምስኦም ትድቅስ፣ ምስኦም ማለት ይኣልዩኻ፣ ከሚሻ ይህቡኻ። ኣብኡ ከምኡ ሓደ። ሕጂ እዚ ናይ ብተወፋይነት ስራሕ ዝበሃል ዘሎ ክነተግብሮ ኣሎና ባህላዊ። ብሓይሊ ዘይኮነስ ብሕልና። ኣሽሓት ኣለዉ ከዓ ኤርትራውያን፣ ዋላ እዚ ሕጂ ማሕበረ ኮማት ገለ ንብሎ ዘለና፣ እዚኦም ኩሎም ብተወፋይነት ዝሰርሑ ሓድሽ ኣይኮነን። ንሕና ሕጂ ካብኦም ሒሽና ወይ ካብኦም ማለት ዝበለፀ ስራሕ ንገብር ኣለና ማለት ኣይኮነን። ኩሎም ኤርትራውያን ዋላ እቲ ማለት ካብቲ ደሞዝ፣ ካብቲ ናቱ ንእሽተይ እቶ ዘላ ዝኸፍል ዘሎ፣ እዚ ከዓ ተወፋይነት። ሓንቲ ትማሊ ሰሚዐዮ ወይ ቅድሚ ትማሊ ኣይኮነ ትኾን ኣይኮነ። ብሓባር ምስራሕ ፅቡቅ እዩ። ኩሉ ግና ሕጂ ሰብ ኣነ ሰምዓኒ ዘሎ መፂኡ ምስ ሆርና ክሰርሕ ማለት ኣይኮነን። ኣብ ቦታ ነዘን ኣብ ዝተፈላለየ ሃገራት ዘለና ንሓይሎ። ተፃብኦታት ንርእዮ ዘለና ሕጂ ብደረጃ ዓለም ኩሉ ሕጂ ንሕና ማለት ተነፂልና ኢና ማለት ጠጠው ክንብል ኣይኮናን። ዝዓበየት ዕላማ ከዓ ነዚኣ ሃገር ኣብቲ ብፃሕ ክትበፅሕ፣ ዓወት ከዓ ናይ ሎሚ ናይ ሕጂ ፅባሕ መዓልታት ዘይኮነስ ግዜኡ ሓልዩ ንቕ ኣይትብልን። ልኡላውነት ሃገር ዝብል ሰብ ይርዳእኒ፣ እዚ ቲዮሪ ኣይኮነን፣ ብተግባር ከዓ ይረአ ኣሎ። ዋጋ ዝኸፍሉ ዘለዉ ግና ንሕና ኣይኮንናን፣ ውሽጢ ሃገር ዘሎ ኣብ በዓል ዘሎ። እዚ ንሕና ንገብሮ ዘለና ዋላ ሓንቲ ካብ ሚእቲ ኣይኸውን። ካብቲ ንሶም ለይትን መዓልትን በቲ ተፀሚሞም፣ በቲ ናብርኦም፣ ክንድዚ ማለት፣ ኩሉ ተፃዊሮም ማለት ዝኸዱ ዘለዉ። ስለዚ ኣነ ዝብላ እዚኣ ራድዮ ድምፂ ናቶም ንክንስምዕ ርክባት ኣለና። ሕጂ ውሽጢ ሃገር ዝሰዱልና ዘለዉ መደባት መንእሰይ ኣብኡ ዘለዉ ካብ ሱዳን፣ ካብ ሶማል፣ ጎረባብትና ከዓ ኩሉ ሻብ ማለት፣ ብዙሕ ኣሎ ቻሌንጅ። ብዓረብ እቕራእ ይብሎ። እቕራእ ማለት ፈተነታት። ሕጂ ሶማል ምስቲ ናይ ቁጠባ ፃዕቂ ዘሎ ሓደ ገንዘብ ክህቦም እንተኮይኑ ምስ እዮም ዘድምፁ። ኤርትራውያን ግና ዋላ እንተሞትና ጥሜት ይኹን ዝኾነ ይኹን ገለመለ እቲ ሓሳብ ናቶም ካብኣ ነፃ እዩ። እቲ ከዓ ተለዩ እዩ። ሕጂ ዩናይትድ ኔሽን ክንድምፅ ከለና ገሊኦም ሕጂ ከም ስቕ ኢልካ ማለት ናይ ስምዒት ወይ ገለ ይመስሎ ወይ ናይ ኮሪኻ እትገብሮ ነገር እዩ። እዚ ዕላማ እዩ። ካብቲ ንስኻ ሒዝካዮ ዘለኻ መደብ ካብኡ ዘይምውፃእ እዚ 60 ዓመት፣ 70 ዓመት፣ 80 ዓመት ዝገበረ እኮ የለን ማለት ሎሚ ሕብርኻ ትቕይር፣ ሎሚ ምስ ወያነ፣ ፅባሕ ምስ ገለ መለ ከምኡ ዝበሃል የለን። እዚ መስመር ኣይሰሓትን። ስለዚ እዚኣ ራድዮ እዚኣ ራድዮ ናይ ህዝቢ ኤርትራ እያ። ብሽም ኤርትራ ከዓ ነቲኦም ኣብ ከባቢና ዘለዉ ንዕኦም ማለት ኣገልግሎት ክትህብ እያ። ሓድሽ ኣይኮነን። ኩሉ ሻብ ማለት ተሓባበር ግና ንሶም ገንዘብ ክንሓቶም ኣይኮነን። እዚኣ ክንገብር ኣይኮነን። ካባና ተወፋይነት እዚኦም ከዓ 70 ካብ ሚእቲ ኩሉ ሻብ ደጊመ ደገመ ዝብሎ ዘለኹ እዚኣ ሆርን ኦፍ ኣፍሪካ ሳላ ኤርትራውያን፣ ብኤርትራውያን ከዓ ትካየድ እያ። መደባት ኩሉ ትርእይዎ ዘለኹም 70 ካብ ሚእቲ እዚኦም ዓዲምካ ተምፅኦም። ዋላ ሕጂ እዚ ወኪል ጌርናዮ ዘለና ኣብ ሱዳን ይኹን ኣብ ሶማል፣ መዓልታዊ ወይ ከዓ ሰሙናዊ ዝመፁ ኣይኮናን። ሓንሳብ ኣብ ሰሙን እንተመፂኡ እቲ ስርሑ ሰሪሑ፣ ለይትን መዓልትን ግና ብጉዳይ ናይ ሆርን ኦፍ ኣፍሪካ ናይ ኤርትራ ቀዳምነት፣ ተሪእካ ዳሕራይ ናይ ሆርን ኦፍ ኣፍሪካ ዝሰርሑ ዘለዉ ኤርትራውያን። ኣነ ሕጂ ሎሚ ኣንዊሐ ይኸውን። ድሕሪ ሎሚ ከዓ ኣነ ኣይኮንኩን ብፆተይ ኩሎም ኣብቲ ሆርን ኦፍ ኣፍሪካ ዝመፁ ቀፅልዎ ምስራሕ ኣነ ከም መስራቲ ወይ ከም ዕድመ ማለት፣ በቲ ንእሽቶ ውስንቲ ዓቕመይ ማለት ኣጆኹም እናበልኩ ምስኦም ክቕፅሎ እየ። ግና፣ ብዘይ ቃል ዓለም እቲ ስራሕ ኣሰጋጊርናዮ ኢና። ወይ እዚ ናይ ምውራድ ዝበሃል ዝነበረ ብተግባር ከዓ ሕጂ ኩሎም እቲኦም ንዓይ ኣነ ኣድላይ ኣገዳስነት ዘለዎ ሰብ ኮይነ ኣይኮንኩን። ግና፣ ክሳብ እዚኣ ሰዓት ንፅበ ነርና። ግና ዋላ እቲ ራድዮ ሕጂ ዝብሎ ዘለኹ ንሶም ኩሉ እቲ መደባት ባዕሎም ሰሪዖም ካብ ኣውስትራልያ፣ ካናዳ ዶ፣ ካብ ኩሉ ኣብ ዓለም ዘሎ ተዘርጊሖም ኤርትራውያን ብድምፂ ናቶም፣ ብፍላይ ከዓ ሓንቲ ኣነ ዘድንቓ፣ ብፆተይ ከዓ ዘድንቕዋ ታሪክ ናይ ተጋደልቲ። ዝሓለፈ ሰሙን ብቋንቋ ጥልያንን ብትግርኛን ብፃይ ኣቕሪብና ነርና። ኣብ ዓዲ ጥልያን ስንኩል እዩ። መደብ ናይ ሕርሻ ኣደ ኣግሮ ትበሃል መደብ ቀሪባ ነይራ። እዚኣ ክትከታተልዋ ተስፋ ገብር። እሱ ከዓ ጣፍ ኩሉ ሻብ ቡን ጣፍ ክትብል ከለካ ኢትዮጵያ እዩ ዝፍለጥ። ፅዒሩ ሓገዝ ረኺቡ ካብ ዓዲ ጥልያን ብሳይንስ ኣውፂኡ ጣፍ ብሽም ኤርትራ ተመዝጊባ። ግን እሱ ከምቲ ተረዳእኽዎ ዋላ ክትሪእዎ ከዓ እቲ መደብ ተስፋ ገብር ኣደ ኢልዋ። ክብሪ ንኣደ። 8 መጋቢት ከዓ ትመፅእ ኣላ፣ ንዕድሞ ኢና። እዚ ንሱ ዝበሎ ኣብ ዓዲ ዘይኮነስ ኣብቲ ቦታ ማይ ዘለዎ፣ ሕጂ ከምዚ ሕጂ ኣብ ዓዲ ጥልያን ማይ ኣለዎ፣ ኣብ ኣውስትራልያ፣ ኒውዚላንዳ፣ እዚ ሕርሻ ሲ ንደቅና ንሓድሽ ወለዶ ከምኡ ገይሮም ኣብ ዘለኹም ቦታ ሕርሻ ንክትገብሩ፣ እዚኣ ጣፍ ኣፍሪኹም ፍርያት ከዓ ናይ ሃገር ሎሚ ብጣፍ ጉዕ በርበረ ጀሚሩ ኣሎ። ካልእ ከዓ ፍርያት ኣብ ዘለናዮ ቦታ፣ እዚ ከዓ ዓብዪ ሓገዝ ንሃገርና ከም ሰደድ በላ ካብቲ ንስኻ ኣብዚ ሕርሻ ምስ ጌርካዮ ገሊኡ ኣብቲ ዲያስፖራ ዘለዉ ኤርትራውያን፣ ኢትዮጵያውያን ኩሎም እዚኦም ንዕኦም ካቨር ጌርካ ንዓዲ ከዓ ክትሰዶ ዝብል ዕላማ መፂኡ ኣሎ። እዚኣ ሓንቲ እያ። ካልኣይቲ ከዓ ንሕና እቲ ጉዳይ ናይ ብዙሕ ተኸታቲልና ነርና። ብፖለቲክ ዘይኮነስ ከመይ ጌርካ ንሃገርካ ትድግፎ፣ እዚ ሓደ መደብ እዩ ሒዝናዮ ዘለና ብዛዕባ ናይ ቁጠባ። ኣብኡ ከዓ ሕጂ ብዙሕ መደባት እዚኦም ማለት ኣውፈርቲ ዝበሃሉ ወይ ከዓ ማለት ከምዚ መንእሰይ ኣበጊስዎ ዘሎ ፕሮጀክት ከምኡ ከመይ ጌርና ኣጅኹም ዝብል ፕሮግራማት ክንሰርሕ ኢና። ካልእ ከዓ ሓገዛት ስንኩላን ኣብኡ ዘለዉ፣ ዓይነ ስውራን ዘለዉ ገለመለ እዚ ከብግስዎ እዮም። ኣነ ዘይኮንኩ እቲኦም ብፆት ናብኡ ዘለዉ። ስለዚ ነዚ ንምሕያል ኩሉ ሻብ ምትሕብባር ናይ ቀዳምነት ዝስራዕ ኩሉ ሻብ ህዝብና እዩ፣ ኤርትራውያን። እዚኣ ሆርን ኦፍ ኣፍሪካ ከዓ ከምቲ ዝበልክዎ ክትቅፅል እያ። ሓገዝ ከዓ ናይ ኤርትራውያን ከድሊ እዩ፣ ገንዘባዊ ወፈያ ከድሊ እዩ። እዚ ፕሮግራማት ትሪእዎ ዘለኹም ብጣዕምና ከምዚ ኣነ ሰዓት ወይ ፍርቂ ሰዓት ወፂአ ክዛረብ ይኽእል እየ፣ ምስ ዝኾነ መስላኒ ቴክኒካዊ ብዝሒ ናይ ሰብ ከዓ ኣነ ከታተሎ ዘለኹ ሎሚ 24 hours ከምዚ ብተወፋይነት ክተካይዶ ማዕከን ስራሕ ይኽእል ይከኣል እዩ። ግና ኣሎ ውሱን ማለት ሓደ ወፃእተኛ ዋላ ዓቕሚ ዘለዎ ክኢላ ናይ ዌብ ማይስታ ይኹን ናይ ገለ ማለት ብተወፋይነት ክተስርዓ ይትኽእል። ብፆታ ከዓ ኣብ ኣፍሪቃ ዘለዉ፣ ኣብ ኤርትራ ይኹን ኣብ ሱዳን ዘለዉ፣ ከምዚ ንሕና ኣብ ኣውሮፓ ዘለና፣ ኣብ ኣሜሪካ ዘለና ብተወፋይነት ዝሰርሕ ከማና ኩኑ ክትብሎም እቲ ፀገም ናይ ናብራ ኣብኡ ዘሎ ኣዝዩ ንዕኦም ንእሽቶ ሓገዝ ክወሃቦም ከዓ ሓገዝ ናይ ህዝቢ ከድልየና እዩ። ሕጂ ኣነ ከምዚ ህዝቢ ሳብስክራይብ ግበሩ ወይ ከዓ እንታይ ትብሎ ሼር በልዎ ገለ መለ ዝበሃል ኣብዚ ደረጃ ኣይንበፅሕን። ስራሕ ትከታተልዎ ዘለኹም ፅቡቕ እዩ፣ ሃናፂ እዩ፣ ኣምሃሪ እዩ። ደጋፊ ከዓ ንሃገር፣ ጉዳይ ሃገር ቅድሚት ዝሰርሕ እዩ እንተኢልኩም እቲ ናይ ገንዘባዊ ወፈያ ክትቕፅልዎ ተስፋ ንገብር። ካልእ ከዓ ምትሕብባር እዚኣ ራድዮ ሕጂ ራድዮ ናይ ንዓና ዝግድሸና 90 ካብ ሚእቲ ድምፂ ኤርትራውያን ነንሕድሕዶም ኣብ ዝተፈላለየ ኩርናዓት ዓለም ዝነብሩ ዘለዉ ድምፆም ንክንስምዕ፣ ብፍላይ ከዓ እቲ ናይ ማእኸላይ ምብራቕ ዘሎ ፀቕጢ ዘለዎ ኣብኡ እቲ ሕግታት ኣብኡ ዘሎ ፀገማት ዝፈጥረሎም ስለ ዝኾነ ብራድዮ ሕጂ ዝቐለለካ እዩ። ቀዲሕካ ዋላ ብዋትስኣፕ ቮይስ ጌርካ ክትሰድድ ኣብኡ ሕጂ ተስፋ፣ ዓብዪ ተስፋ ኣሎ። እዚኦም ኣብ ቲቪ ኣብቲ ናይ ዙም ዘይተሳተፉ ብራድዮ ክሳተፉ ከዓ ንዕድም። በዚ ሎሚ ሕጂ ወዲአ ኣለኹ። ክሳብ ኣብ ዝመፅእ ዘሎ መደባት ንራኸብ። ብደሓን ቀንዩ። ዝመፃኢ ከዓ ዝሓሸ ክኸውን እዩ። እዚኣ ኮሮና ማለት እናጠፍአት ትኸይድ ዘላ። ጥዕና ንምነየልኩም። ሰላም። Welcome to Horn of Africa TV. Please subscribe, like, comment and share. Thank you.